شلامالا بزهاجر يلن شلامالا بزهيا بسوز تخلا حنت نساتك زي بالله شلامالا يلن شلامالا بزاريمنا جقنا زتخلا حيالي وزهزبي تصحيلو زوته للسلام كمتن موت زمرته برتعي أمينو فتحي مسكبته بتركع تخبطو حساسنا المته للبو أتقيب ومنقدو ناوته شولكي رمت كوين بيد زيته تحزن شلام عليك شلام على مزعجك شلام على ندحري تحسبو كبيت زي فرح انت يبطري على اقدمو زتنع كربيتنا شرطتو ما ينبني بنازبو انقرات كاكاتيلو من كادقعي زبو كم زي كونو قدم زستبهال بهاجرو شالام على زي بله قبلاتات شرحي زقاله بتسقم نديد وزتابع صدفو مخصقرو زي سقر ناي حالنتك نابات زتنح ناطنت كدلي روحو ناقبت عبسط انت مسرح معرنا رقت بتصفي بتتاحيزو بقفي حزوت حجونا يبلي السلام يلن السلام يلن السلام بزاريمو يبلي السلام يلن السلام سلام هاجر علمو هاجر خدانو هالكلات يلي تسمعون الرجلو ملاسي يبلون هاجر يمسبله حيالي وزهزبي نتزستو عليه سلام تخطاتلتنا الشانل كما تكونوا تبوك تكونوا ناي وتر تمنيتنا بحقنانيو لو مون كم وترو حقداسن وانا وانت حسوتات حزنا لكم متسينا لنا سامو داتانا يزمد بسانا كتصونح بخبر نقدمكم لايك بمقبار نزي تحسونا كتكاتاتلو كمونا بقالوت كم زبصح كتقبرو ريتوهم صحافو توم كل زينا زي الشانل تدق فدما ثانك يو يغني لنا كبرتي هابلنا كنبل دالي سلازي نايلومي ازيو سفيهي كخون بعالم درجه زكايزلو هنرينا أب مسانا زلو وركب دماغتا كنرئ كنفتنينا مجمريا انتاي كايدالو. Let's start with this one. Iran's capital for a second day. Large explosions have been heard across Tehran. Israel's military says it's carrying out what it's calling a broad wave of strikes in the heart of the Iranian capital. The U.S. and Israel launched coordinated strikes across Iran on Saturday, accusing Tehran of advancing its nuclear program. The Red Crescent says hundreds of people have been killed. We have a team of correspondents. كم نريد لنا إسرائيل مبلك علي معلتي سرحة تغطل الله أمريكا مساقينا تهرم على دي أيتهرمن نسو نخال نقد فقدنا أدرو سرحة كسرح جمير الله سلزين أبزيا فيديو زيادة بعلم درجة زلو تلوا ساتن كل تينز تهرارم وزلوا زي كونه بعلم درجة زلو تلوا كنرينا مخنياتو مجمريا زي قبر زلو simple نقر كم زي كونه كنردا سلزلنا what is going on. Let's understand what exactly Revolutionary Guards are sending radio transmissions to ships, warning them that no ship is allowed to pass the Strait of Hormuz. That's according to the EU's naval mission Aspidus, whose operations aim to protect international shipping from attacks. The Strait of Hormuz is a vital export route for the Gulf's biggest oil producers, including Saudi Arabia and the United حركتي إمارات كتجبرونيا زبلت بحال زنا برزرة بانتلو زناي وشمت حرموز نمعت أو زلو زخا قررونا ينقدنا علمنا ويون أقداسي متننا يكتبا سلزخوني إيران كم حدا geopolitical عورو choke point محنا سلزخوني النتوكينات بتدقاقامي نمردا end game ناي نفس وقف حيلي ناي مودا تعلامو انتايو مفلات أقداسي مغنياتو علاما خايو نتسترات علاما خا مسفلتكا استراتيجيناتكا ويون تبلحنات كانت علاما خا نختهرم انتاي كتقبر لكاي سلازي نيما ني ترك ني إيران علاما ناتو انتاي ندحريلكا ندون ني أمريكا ماكسيمم كأنزا خمس سمعهم
ንኣሜሪካ ድማ ሰራዊት ብምቕታል ጥራይ ክስዕሮም ኣይትኽእልን ኢኻ ምክንያቱ ሰራዊት ተራ ሰብ ሚን ሓደ 10 ወይ 100 ወታደራት ንኣሜሪካ ቀቲልካ ያን ኣሜሪካ ከቢድ ክኸውን ይኽእል በት ክንደይ ወታደራት ይሞትዎም ኣሜሪካ ብሰባታ ብፍሉይ ትግደስ ኣይኮነትን ቁጠባ ናይ ኣሜሪካ ኮርፖሬሽንስ ናይ ኣሜሪካ ክኸስሩ ተኮይኖም ግን ደይዶን ኣላው ዳ ሳይፈትወ ኢኮኖሚ is very important ና ዶናልድ ትራምፕ ድማ ምርጫ ይፅበዩ ስለ ዘሎ ድሕሪ ቁርባ ዋርሕ ቁጠባ ናቱ ብክንደይ ሽግራት ዝሓልፍ ዘሎ ተወሳኺ ፀገም ክመፅእ ይደልን እዩ ኤግዛክትሊ ነዚኣ ስለ ዝፈልጡ ነዚኣ እዮም ክፃወቱ ዝኽእሉ ምክንያቱ ከመይ ገይሩ ንዶናልድ ትራምፕ ዝስምዖ ቃንዛ ይፈጥሩሉ እዩ listen Strait of Hormuz, what impact will it have on the entire world, and which country will be affected the most? First, let's understand what the Strait of Hormuz actually is. It is a small area of just 33 kilometers located between Iran, Oman, and the UAE. It is a narrow ስለዚ እዚ ወሽመጥ ሃርሙዝ ዝበሃል እዚ ትሪእዎ ዘለኹም እዩ ስለዚ እዚ ኣገዳሲ ቾክ ፖይንት ዝበሃል ምክንያቱ ብዙሕ ተራ ስለ ዘለዎ ንብዙሓት ሃገራት ድማ ስለ ዝፀሉን ስለ ዝትንክፍን ብተዘዋወረ ዘይኮነስ ብቐጥታ ዝትንክፈን ሃገራት እውን ኣለዋ ስለዚ ንብዙሓት ሃገራት ዝትንክፍ ተኮይኑ ኢራን ነዚ ከመይ ጌራ ጠጠው ከተብሎ ትኽእል ክትብል ትኽእል ኢኻ ኣልሸው እዩ ኤግዛክትሊ ብኸመይ ጠጠው ከተብሎ መሪፃ ከም ዘላ ፅነ ኢለ ክሪአኩም እየ ስምዖ ድሓን sea passage through which almost 20% of the world's oil supply flows, nearly 17 million barrels every day. This oil comes from 8 countries located in the Persian Gulf, including Iran, Iraq, Kuwait, Bahrain, Qatar, Saudi Arabia, and the UAE for the United Arab Emirates. Saudi Arabia, Kuwait. ሕጂ ኣብዚ ትሪእዎ ዘለኹም 20% ናይ ነዳዲ ናይ ዓለምና ካብ ዞባ እዚ ዝመፅእ ስለዚ ኢራቅ ኣሎ ኩዌት ኣሎ ባህሬን ኣሎ ቀጠር ኣሎ ብዓብዪ ስዑድ ዓረብ ኢራን ትርኪ እቲ ኢማራት ዩኤኢ ማለት እዩ ከምኡ ድማ ዑማን እዚኦም ኩለን ሃገራት በዚ መስመር እዚ ዑማን እኳ ናብኡ ዘገድድ ምክንያት የብላን ብዓብዩ ኣብቲ ገባሕርናታ ክፉት እዩ ዋላ እውን ኢማራት መስመር ኣለዋ እዩ ከምዚ ፓይፕላይን ኣለዋ እዩ ብዑማን ረጊፁ ዝሓልፍ ስለዚ ንሳውን ገለ ፕላን ኣለዋ ስዑድ ዓረብ እውን ብቀይሕ ባሕሪ መውፅኢ ህልዋይ ግን ዝበዝሐ ክፋል ነዳድናቶም ቀንዲ መስመርናቱ በዚ ቦታ እዚ እዩ ስለዚ እዚ ቦታ እዚ ኣዝዩ ኣገዳሲ እዩ እዚኣቶም እቶም ነቲ ነዳድናቶም ንዓለም ክሸጡ ዝደልዮም መን እዮም ከነዚ ነዳዲ ካብ ዝመፅእ ዝጥቀምሉ ብመፀን ናይዚ ተሪእካ ድማ መን እያ ሞር ኣብዚ ተፀጋዕትነት ፅግዕተኛነት ዘለወን ዲፐንደንሲ ዘለወን ንሳተን ከንታይ ክገብራ ይኽእላ ፅልዋ ክገብራ ይኽእላ ዶ and Qatar 90% of their oil exports pass through this narrow route to reach the rest of the world. If Iran blocks the Strait of Hormuz, following countries will suffer the most damage. First is India, because it imports 85% of its oil, and 60% of that comes from Middle Eastern countries like Iraq, Saudi Arabia, Kuwait, and the UAE. Fuel prices in India would skyrocket, and as a result, everything related to oil and all industries would face severe disruption. Industries could shut down, there would be job losses, and the economy would be severely affected. The second most affected country would be China. China is the world's largest oil importer, bringing in 10 million barrels of oil every day. 40% of China's oil imports pass through this Strait of Hormuz, although China has built oil pipelines with Russia and Central Asia. ስለዚ ከምዚ ክንሪኣ ፀናሕና ቀዳመይቲ በዚ ጉዳይ እዚ ትፅሎ ህንድያ ምክንያቱ ካብዚ ከባቢ ካብዚ ዞባ እዚ ከባቢ 60% ካብዚ ማእከላይ ምብራቅ እያ ትገዝኦ ዘላ ካብ ራሽያ ትገዝእ ነራ ኣሜሪካ ፈራሪሃ ተጠዋቢላታ ኣላ ገለ ክፋል ማለት ስለዚ ቁጠባ ናይ ህንዲ ብዓብዩ ክፅሎ ዝኽእል እዩ ህንዲ ድማ ብርግፅ ክንዱ ዝኣክል ዓቕሚ ኣለዋ ግደፉ ገለ ክትብሎም ክንብል ኣይንኽእል ኢና በድርሲል ኢት ሃዝ ሳምቲንግ ስለዚ ንቁጠባ ናቶም ድማ ኣብሶም ኮፍ ዘሎ እዩ that's going to be an important part ካልእ ቻይና ዝበሃል ሃገር ካብዚ ከባቢ እዚ ካብ ኢራን ጥራይ ዘይኮነስ ካብዚ ከባቢ ብዙሕ ነዳዲ ድወስድ ስለዚ and ክንደይ ፐርሰንት ካብ ራሽያ ዝመፅእ ኣለዎም ካብ ካልእ ሰንትራል ኤሽያ ዝመፅእ ኣለዎም ግን ካብዚ ማእከላይ ምብራቅ ዝመፅእ ድማ ኣለዎም ስለዚ እዚ ንቻይና ንቁጠባናታ ኣዝዩ ኣገዳሲ እዩ ቻይና ድማ ናይ ኢንዱስትሪ ሃብ ስለ ዝኾነ ወይ እውን ብዙሕ ኢንዱስትሪ ስለ ዘለዎ ነዚ ኩነታት እዚ ኣገዳሲ እዩ ካብኦም ንላዕሊ ግን ጃፓን ዝበሃል ብዙሕ ካብዚ ቦታ ዝገዝእ ምዃኑ ዝንገረሉ እዩ ስለዚ ንቁጠባ ናይ ጃፓን it's going to be another serious situation እቲ ዝዓበየ ክፋል ግን መን ይብሉ ኣለዉ ስዑድ ዓረብ 80-90% ኣታውናቶም በዚ መስመር እዚ ከይዲ እዩ ዝመፅእ ስለዚ በዚ ገይሮም እዮም ዝሰድዎ ንደገ ስለዚ በዚ መስመር እዩ ዝኸይድ እንድሕሪ 89 ኣታዊታት ናቶም ካብ ነዳዲ ዝመፅእ ኮይኑ በዚ ገይሮም ክሸጡ ተደኪሎም ውግእ ማለት እዩ ቀጥታ ምስ ኢራን ክዋግኡ ክጅምር እዮም ንሳቶም እውን እቲ ኩነታት ማለት እዩ ብሓፈሻ ንብዙሓት ሃገራት ቀጠር ንባዕሉ ምስ ኢራን ክዋጋእ ዝኽእል ዓቕሚ ኣለዎ ክብል ኣይክእልኒ ብሓፈሻ እዚ መስመር እዚ ንመብዛሕቲ ነገራት ወላ እውን ንኤውሮፓ ይኹን ንኣብነት ኣብዚ እንታይ ሰሜና ኣሜሪካ ካብ ዝመፅእ ነዳዲ የብላን ምክንያቱ ኣሜሪካ ነዳዲ ትሸይጥ ሃገር እምበር ትገዝእ ሃገር ኣይኮነትን ግን
ንኣሜሪካ ኩሉ ይድፀልዋ ስለምንታይ ቆጠባናታ ዓበ ስለ ዝኾነ ኣብዚ ዝፍጠር ዝርግርግ ነገራት ኣብዚ ነዳዲ እንተኸቢሩ ነዳዲ ንኩሉ ቀዳማይ ባእታ ናይ ምፍራይ ስለ ዝኾነ ንፕሮዳክሽን ናይ ዝኾነ ይኹን ፕሮዳክሽን ንብረት ከተፍርት ኮይንካ ነዳዲ ገለ ካብቲ ዘድሊ ንባእታ ስለ ዝኾነ ንሱ እንተከቢሩ ዳርጋ ብሙሉ እዩ ዝኸብር ስለዚ እንታይ ከጋጥም እዩ ቁጠባ ክንህርዩ ዝቕባበ ዝበሃል ይፍጠር ምንሃር ዋጋታት ይፍጠር ዶናልድ ትራምፕ ድማ ተቐዳመይቲ ሕማም ናቱ ንሳ እያ so this is going to affect everybody በዚ ምክንያት ድማ ብዙሓት ሃገራት ኣብዚ ፆታ እዚ ከበርክቱ እዮም ብሓን ካባይን ላዕሊ ዝያዳ ክገልፁልኩም ዝኽእሉ So what does this war mean for the world? So we can split the impact into 4 categories. The first is obviously the energy risk. West Asia is home to the largest oil producers in the world. You've got Saudi Arabia, you've got the UAE and Qatar. These countries keep our energy market stable. Put together, they make up 30% of the global oil production. And right now, that is at risk. Iran is targeting US bases in the Gulf. But if the situation escalates, they could expand the attacks, basically hit oil facilities or refineries. If that happens, oil supplies will be hampered, meaning oil prices will surge. They've already jumped by around 5% today. More attacks could drive them up further. Exactly. እንታይ ትብል ዘላ ክሳብ ሕጂ ወሽመጥ ሓርሙዝ ስለ ዝዓፀውዎ ጥራይና ንዛረብ ዘለና but this is only one part እዚ ሓደ ክፋል ናይቲ ኢራን ክፈጥርዎ ዝኽእሉ ፀገም እዩ ሓደ ክፋል ናቱ ጥራይ እቲ ካልኣይ ክፋል ናቱ they can actually attack ነቲ ናይ ነዳዲ ቦታ ወይ እውን መፃረይ ናይቲ ነዳዲ ቀጥታዊ ደብዳብ ከካይድሉ ይኽእሉ እዮም so እሱ ተጋጢሙ ናይ ግዜኡ ፀገም ጥራይ ዘይኮነስ ናይ ሶምናት ወይ ናይ ኣዋራ ከከም ክበድ ናይቲ መጥቃዕቲ ማለት እዩ ንነዊሕ ዝቐፀለ ፀገም ክፍጠር ይኽእል እዩ ስለዚ ቀዳማይ ገፅናቶም ኒ for example ኣብዚ እዋን እዚ ንሪኦ ዘለና ነቲ ክሪቲካል ኢንፍራስትራክቸር ናይተን ታርጌት ዝገበርዎን ሃገራት ይሃርሙ ከም ዘለዉ ኢና ንርኢ ዘለና እዚ ማለት እንታይ ማለት እዩ for example versus ኣብዚ እዋን እዚ ብብዙሕ መንገዲ ንሪኦ ዘለና እዚኣ ኣይኮነትን ከርእየኩም ደልየ ፀኒሐ እዚኣ እቲ መስመር ናይ ንግዲ እዚ እቲ መራኽብ ተሃርሞ ዘላ እያ ግን እቲ ከተማታት ተሃርሞ ዘላ ከርእየኩም እሞ so that you have a good picture እንታይ የጋጥም ከም ዘሎ ክልተ ነገራት ስለ ዝኾነ እዩ እዚ ኣብዚ ሕጂ ከም ትሪእዎ ዘለኹም ንኢማራት ኣብዚ ሕመማ ቦታ ተሃርማላ ቅድሚያ ግን ነዚ ዓንተ በዘራኹም ነቲ መስመር ነዚ ኣብዚ ንሪኦ ፀናሕና ሙሉእ ብሙሉእ ክዓፅዎ ዓቕሚ ኣለዎም ዶ ወይ እውን ብኸመይ ክዓፅዎ ይኽእሉ እንድሕር ኢልካ ነዚ ንምዕፃው ኬላ ምግባር የድልዮም እዩ ዝበሃል ዘሎ እንታይ ዳ እዮም ክገብሩ ዘለዎም እንድሕር ኢልካ all they need to do is ኣብዚ ከባቢ ዘለዋ መራኽብ ክትሃርም ክትክእል ኣለካ ስለዚ እተን ዝህረማ ዘለዋ መራኽብ ንበዓል ንሳተን በቲ ሓደ ኢንሹራንስ ክዓቢ ካልኦት ድማ መርከብካ እንተተሃሪሙ you make the right choice because ንዓኻ ንበዓልካ ፀገም ስለ ዘለካ for example ቅድሚ ዝተወሰነ ሰዓታት ድረአናያ እዚኣ ስጉምቲ እዚኣ ኣብ ከባቢ በዚ ዓረቢያን ሲ ከባቢ ዖማን ዘላያ እዛ ታንከር እዚኣ ወሊዖም ገዲፎማ ስለዚ ሑቲ ካብ ኢራን ኣፀቢቑ ይዝንስ ኢራን እያ ከመን ትሕግዞ ዝበሃል ከመይ ገይሩ ንቀይሕ ባሕሪ ዝኣክል ጠጠው ኣቢልዎ ነይሩ እንድሕር ኢልኩም ብሎክ ኬላ ገይሩ ይኮነን ከም ገይሩ እንታይ ገብር መሪፅ ይሃርም ዝረኸባ ይሃርም መርከብ ማለት እዩ ድሕሪ እንታይ ትገብር እተን ሃገራት እተን ካምፓኒታትን ሃገራትን ዋጋ ናይቲ ብኡ ክትሓልፍ ዘለካ ኢንሹራንስ ናይተን መራኽብ ሰማይ ዝድይብ ስለዚ ቀዳሞት ኢንሹራንስ ኣይሂቡን እዮም ምክንያቱ ክንዲ ዝኣክል መርከብ እንድሕር ክጠፍ ኮይኑ እቲ ኢንሹራንስ ካብ ኤምሲ ይከፍሎ ስለዚ ኢንሹራንስ ነቲ ነገር ጠጠው የብሎ እንተሎ ድማ ኣዝዩ ክቡር ይኸውን ስለዚ ንኩሉ ሰብካ ስለ ዝፀሉ ናይታ መርከብ ኢንሹራንስ ተዓብዩ መንገዲ ክትቀይር ኢኻ ትግደድ ስለዚ መንገዲ ክትቀይር ኢኻ ኣብዚ ግን እቲ ነዳዲ ካብኡ ስለ ዝመፅእ ቀደም ብቀይሕ ባሕሪ ምኻድ ገዲፍካ ብህንዳዊ ውቅያኖስ ጌርካ ብደቡብ ኣፍሪካ ጌርካ ብኣትላንቲካ ውቅያኖስ ጌርካ ዜርካ ናይ ኣብ ውሽጢ ሓደ መዓልቲ ክውዳእ ወይ እውን ካብ ከባቢ ጅቡቲ ናብ ኤሮጳ ንክበፅሕ 5 መዓልቲ ክወስደሉ ዝኽእል ነይሩ እንተኮይኑ በቲ ሓደ 3 ሰሙን ገለ ይወስደሉ ስለዚ ምንሃር ናይ ዋጋታት ይወስኽ ኣብዚ ግን እቲ ነዳዲ እውን ካብኡ ስለ ዝመፅእ ናይቲ ምድንጓየ ጥራይ ዘይኮነ ዝዓበየ ፀገም እዩ ካልኣይ this is also another part ኣብዚ ብዙሕ ይዛረቡላ ዘለዉ ፍርህት ስለ ዘለዎም ይኻሱ ንሳቶም ከምዚ ክገብሩ ከለዉ ኣብዚ ሑቲ ድማ ብቀይሕ ባሕሪ ክሕግዞም እዩ ዝበሃል ዘሎ ስለዚ ኣክልቲኡ ቦታ እዮም ቾክ ፖይንት ክገብሩ እዚ እንታይ ማለት እዩ ሑቲ ስርሑ ጀሚሩ ከም ዘሎን ብንየው ድማ ኣብቲ ስለዚ ብክልቲኡ ወገን ነቲ ቁጠባ ናይ ዓለምና ዓብ ስምራት ገብርሉ ይኽእሉ and this is
نتي جيم بلان إيران تايو إيران نزل كوينات زين إسرائيل إن أمريكان سعيرة بانديرا تكل ويقال سراويتهم كتمارق قال ملا كم كجبر يلو زحسب سبيل إيران تاي تجبر زلا قانزا أمريكا كتجادد وقت كلالو قانزا إيران ترايد كورس نسبة علمون نهجرات علمون زتنكف كون تدليلا that's why دما أبزع بوتاتات سسجيرة تحرم زلا مالت هذا هجر كندزة عينت نقولي ولا شيء سبسي تسألي لهم دي يزبل كما يجي يروح هذا هجر كندزة هجرات كحرم يفتنا بحاجة جزء نعاخذ بحنا نقول تاي كبر خير ما يتحسبني خان ذلك no it's not that درو حجين تاي جيرو مالو يزبال زلو قبل على زتري وزلهم ني إمارات بس يهرموا له معناته عندنا إسرائيل كتسمعات خل نساء عندنا أمريكا كتسمعات خل يعلم تارجع سلوز قبروا مع إسرائيل ني إمارات يهرموا له كتيلهم السعود العرب حريمة مالو نبحرين حريمة مالو معناته بحرين إمارات عند استعرامات سلام انتهى انت لكم كاكلتين أبراهام أكوردسين ناب إسرائيل زغربا شرك النزل وين السمع على الدماء دونالد ترامب قطع كسمع زغل عن زيلهم أبزن كلتين يهرموا له قطر تهرمالا to some extent أجن تابعتهم يحيش سعود العرب يهرمالو تبيزات رايز الرمز اللباتهم جوردان يهرمالو إسرائيل يهرمالو مغرب جنتاي كاسمعنا أبي هاريمهم سمعنا لنا أب سايبرس قبرص نا يوكي بيز نبرابو هاريمهم مالو بحلالو سلازي they gonna نتيك وج بزسفح ملك كجبروين بكل جتات علامة ما ني أمريكا كسمع له زغل من جدي أمريكا باك داون كتجبر على اللواء زبل استراتيجي سلازو خطلو زلو حجة حنت كريكم إيه زيت ناتهم جيم بلان كون غليو كعوتولو ديوم أي عوتولو ديوم كلا رست غينو كسيلنا هنريان خلينا مسجزية ونكرز غليو ساتهم أمريكا قدام استراتيجي ناتهم زينيرو power shift the country has seen in more than 4 decades. A coordinated US-Israeli strike on Tehran as Ali Khamenei 1989. كم ريزة لنا أمريكا نتي أمريكان إسرائيل قدام استراتيجي ناتهم نتهم ليدرشيب يوم هاريبهم نتهم مرحتنا يتهجر إليمينيت جيرو مالتي سلازي تي بوليتيكاون ناي سكيورتي ناي كالن أقدس سبعة زبلوهم قتيلنا لنا تحريك متزغر رجيم تشينج يوم زبلو زلو well اتزبلو وزلو يكاير على ديو يلن بزغن رينا مجمريا ازي ما يتزلو على خامنئي نابنت انتاي مالتيو مني ما يتزلوهم فلت Leader of Iran, Ali Khamenei, is officially dead. They killed him. They found his body. Reports came in. Let me tell you why this is big. This is not killing a president. This is not killing a prime minister. This is not killing a king. You're killing the supreme leader of a religion. This is number 2 to God. They killed. And by the way, the last time the supreme leader was alive, I was in Iran. It was June. كم تري وزلهم يتزلو علي خامنئي نورمال كم ترى مراحي وين بريزنتنا هاجر تراي غير كا كرز خلا يكونن كم يكونن بوليتيكاناتهم زتري وزلهم ني حزن ناي موت ناي سوبريم ليدر علي خامنئي نمتصنبال وي ونعو نحزنهم نمغلاص يلوم زوص يوم امين do you think حزبي كمزيلو ني موتو زوص الله زلو بقليلو رجيم تشينج تقبر تخل ني كل ما دورو قتيل كايو so people forgot already من ابي فنزويلا بزح ايران but in Iran it's a little bit different بزح حساباتكم يزول زلو it's not the same زي نفس زغاله ناتو بوليتيكان ناتو اكايدان زلو كنتاتينا نرزلنا بزي ملك اتراي كتريو تخل ايكونن اتتقتيلو زلو نا حزب دغافالو نا سراويت دغافالو لعلو كل دما ني نحدي مرح نتمنت ناتهم قضايا نجر وينا جاجي مفرد ناتنا يكونن سوبريم ليدر ناتهم بزدل خاخد قلصة خليقة ازي سبزي مقتالو ابزي وانزي امخا بمني زقتل زلو بتقدام اي صلاي ناتهم زبلوه مغنياتو صلاي ناتو ترى حزب مالت تخطال نايزي مسلمنا وين اي تهاجر قدام اي صلاي اسرائيلي سلازي بتقدام اي صلايخا مرحا هيمانوتكا مرحا هاجركا كقتل كله كسمعك هذا سمعت الله ولو انت سراويت كسمعوا زغل نجر الله exact الاسرائيل دما كومي كالكوليشنات مورال نايت سراويت كسبر تقينو السراويت كي تواجك واجا سعر تقوين مجمريا لازم راعي ويك تحزل لك ويك تقتل لك سلازي حزوس لزي كله ناي مقتالو سقم توسيدو اتزب دما قطعناتو يقلص الله ابوشت ايران ترى يكونس ولا تم تقتلت من الشعاع اب عراق اب باكستان اب كال بوتاتات امباسينا امريكان كال بوتاتات قال نغراتن بقطع كهارمون كبلون ترايل لمالتي so this is another part نايتي زقص زلو كيناتي بزي ايران زتقملو زلو منقدلو
ኣሜሪካን እስራኤልን ዝኽተልዎ መንገዲ ኣሎ ስለዚ እቲ ቁጥዐ ትንሪኦ ዘለና ሓያል ዝኾነ ግብረ መልሲ እውን ኣካል ናይዚ እዩ እስራኤል ወይ እውን ኣሜሪካ እቲ መጀመርያ ዝገበርዎ ስጉምቲ ወይ መጀመርያ ዝሃረምዎ መጥቃዕቲ ኤግዛክትሊ ኮኦርዲኔትድ ብዝኾነ ብዝበርትዐ ሓይሊ ነዚ ቦታ እዚኦም ሃሪሞሞ ነዚ እሱ ዝነበሮ ወይ እውን ንሱ ክርከበሉ ዝኽእል እዩ ዝበልዎ ቦታ እዮም ብዝበርትዐ ሓይሊ ገይሮም ሃሪሞሞ ማለት እዩ so their game was እንድሕሪ ነዚ መራሒ let me show you a little bit US and Israel launching so ብዝተኻለና መጠን ነቲ መራሒ ዘለዎ ቦታን ነቶም ቶፕ ሊደርሺፕ ዘለዎም ቦታን ሓሪምና ንዕኡ ኒውትራላይዝ ይብልዎ ንዕኡ እንድሕር ቀቲልና ነቲ መርሕና ተቐቲልና እንታይ ከጋጥም እዩ ዝብል ዘሎ ተስፋ ቁርፀት ከጋጥም ስለዚ ተስፋ ቁርፀት ከጋጥም ስለ ዝኽእል ንዕኡ ክንፈጥር ድሕሪ ኮይና ዝከኣለና ዓቕሚ ተጠቒምና ብሙሉእ ኣብቲ ንሱ ዘሎ ቦታ ንህረም ከምኡ ድማ ስትራቴጂካውያን ቦታታት ንህረም ዝብል ካልኩሌሽን ነይሩ እዚ መጀመርያ ንዓመታት ተዳለወሉ እዩ ምክንያቱ ኢራን ክውግእ ምስ ኢራን ንዓመታት እዮም ተዳልዮምሉ ካብኡ ንላዕሊ ግን ንኣዋርሕ ከዓ ዝተዳለወሉ እዮም ስለዚ ምስቲ ዘለዎም ናይ ሳተላይት ፀብለልትነት ምስቲ ዘለዎም ናይ ቴክኖሎጂካዊ ፀብለልትነት ምስቲ ዘለዎም ኣብ ውሽጢ ኢራን ስለያ ኣለዎ ኣብ ውሽጢ እስራኤል ኣዝዩ ብዙሕ ስለያ እዩ ዘሎ ሞሳድ ባይ ናይ እስራኤል ስለያ ጥራይ መዓት ምንጭታት እዩ ዘሎ ኣብ ውሽጢ ኢራን ስለዚ ኣዝዩ ከቢድ ፖዚሽን እያ ነራታ ኢራን ትበሃል ሃገር ስለዚ ኣብ ከቢድ መዋጥር ኮይና ነዚ ኩናት እዚ ተካይዶ ዘላ ስቲል ዓለምና ትግረም ዘላ እውን ከመይ ገይሮም ነዚ ብድሆ እዚ ይሰግርዎ ኣለዉ ዝብል ኣርእስቲ ክሳብ ሕጂ ደገርም ዘሎ ነጥቢ እንተሎ ንሱ እዩ so how are they surviving this all ነዚ ኩሉ ዘሎ ናይ ብቴክኖሎጂ ብካልእ ብገለ ዝሓልፍዎም ዘለዉ ከመይ ገይሮም ይኽእልዎ ኣለዉ ዝብል ዘረባ ተደጋጋሚ ንሰማዕ ኣለና ሕጂ ሓንቲ ዘረባ ኣብዚ ለንቀነ ክትስማዕ ተራእያ እሳ ድማ እቶም መሓዙታ ንኣሜሪካ ደኣ ንኢራን ደኣ እንታይ ኮይኖም ክሕግዝዋ ዘይከኣሉ እንታይ ኣብየ ደኣ ከይዶም ንዝብል ምናልባት መምሃር ክኾነና ስለ ዝኽእል እዚኣ እስክስምዕዋ And Russia won't fight for Iran. For years, Iran believed it had powerful friends, Russia, China, but as US military pressure intensifies, Tehran is discovering something uncomfortable. Its allies are transactional, not loyal. أنت كابتي كمير تراوخين كاترو يخلق this story is very important. إيرترا زعبي مشارف تخصاب زغارة بعد نريد نبرنا راشان شاينان كم مشارف تايا تفلت ولا ساتهم كان الله يسناتان تدي يكونوا بكل العالم كتر خلا أبلوك ناي شاينان راشان كم زلها تفلت إيرترا مالتي. هجي إيرترا أكل نايزي هجي زهرم زلها معناته if we know President Sias is a vocal critic عويلو بدمسو نا أمريكان نتسرعات ناتون نتهجمن ناتون عويلو زتزاربن زتقاومن مراح نتولو أب أفريقيا ولا بعلم درجة هذا نا إيرترا بريزنتي غلا زراربا إيرترا بناء عيننا أمريكا كم إيرانيا قبلك ما يمكن لو يجن كلا يشبنا كوس سمين كوريا سمين كوريا مالت نحن زمرتنا إيش ما يبلك ملون بحيل نيرترا زلقبولاشم سمين كوريا إذا مالت تبلت إيرترا كاتيجوري كلي مزيوميا تي من البعض كابزي أتوم أي تفلني يا دبلانة إيرترا جن كمزي أتوم حجز كتركب وين شركة زلوا كهداونا ينبرا جي كم بعلنا من مثلا أنتنا إيرترا سلم تاع مصر شوي مش أنا عمق زلوا شركة زي تجبر زبل سينما قوت نيرنا ناي سكيورتي سينما الحرجي نفسه كيف إيرتراوي مصر شوي مش أنا ناي تاوي ناي ديفنس ديل مقبار ترجم يبلو ناس وارك جزت خليها غابهم تكنولوجيا جزت خليها خمسهم نقدر تكايت خليها إزيهم سباتياتهم كتحنو خايل كا زوم هجراتياتهم كتحنو خايل كا محساب جن forget it it's not gonna happen مغنياتو لك كماخا كاب أمريكا فره اللوم and that's obvious now من البدء فنزويلا انت إذا بنسنا موجود نيرو فنزويلا أم منجانا أمريكا زلايا سلزي نفنزويلا مثي خا تكلا خلا it's a very hard choice very hard decision كبيد والثاني إن تشاينا وين من روسيا أب درك خيتنا لاتين أمريكا أب كباب أمريكا متيوم قالنا قرنو خجبرو زبل زربانيرو جن at the end of the day أبزح جكن ريا خلنا زين هجراتياتن they are incapable عقمي يبلنن ني زخونة حجر كتحنو نشاطهم تغيلهم نفسهم كتحنو يخلو انت تغيلهم يزبلكم أمبر نفسهم نمدحان كاب أمريكاون it has to be seen بيجي غير يجي قال سبات له تقول عكاس لا تزارب زلها I'm talking from evidence أنا تزارب زلوا زجبت
كيس لنري زلنا إيرا أمين إيرتراني تشاينا تقدسها كندي إيران قناي تقدسها يعني إيران ني راشا إيرترا تقدسها كتبلن تغلق I I'm not sure about that قبل لي كندي إيران تقدسها يعني إيران كو درونات ذهبتها درونات نا إيران يوم نزل راشا أب يوكرين كوينات كابتن السعر لز نبرة نبدأ حريت ماتيو أكيلو نخواجا زجبر مهنيات سرسان كده تكوينات بس جمرة قلتي فك السعر جمرة سراينا راشا ينيرو سلمتاي إذا أكل مدلوات ينبر سلازم تنشاهد بحالا درونات نا إيران نتي ناي كوينات بالانس نغير زجبرة تكنولوجيا دروناتن كمرماتي تتوقعس زهبوا سلازم بوتين is supposed to help them ማለት ከምቲ ንሳቶም ዝገበሩሉ ክሕግዞም ይግባኦም ነይሩ እዩ ግን these countries are not capable ስለዚ ከምታ ኩንነት ጌርና እንተሪናዮ ንነፍሲ ወከፍ ሰብ ክርድኦ ይኽእል እዩ ስለዚ ዓቕሚ የብለንን እዘን ሃገራት እዚኣተን ንኢራን ይኹን ንካልእ ሃገር ሓጊዘን ከድሕና ኣይከላንየን እዚኣ ኣብዚ ሕጂ እዋን ንፁር ዝኾነ ኩነታት ብሩህ ዝኾነ ኩነታት ርኢና ኣለና ማለት እዩ ስለዚ let's not exaggerate እቲ ዘለዎም ዓቕሚ ክገብርዎ ዝኽእሉ ንብሎ ዘለና it's not gonna happen ስለዚ እዚ ጉዳይ እዚ በዚያ ጌርና ክንርድኦ ንኽእል ኢና ስለዚ ኢራን ነይሮማ ሓንቲ ዘረባ ኣብ ዝርአ ነይረ what is next for ኢራን ሕጂ ኢራን ናበይ ገፀ እያ እንታይ ከጋጥማ ንኢራን ካብዚ ናበይ ገፁ ክኸይድ ይኽእል ኸውን ዝብል We're seeing the Iranian missile response happening in earnest right across the region. What's your take on how this is going to unfold immediately? So Nick, really it's going to come down to what the Iranians do. I think President Trump, obviously in acknowledging the Supreme Leader was killed, talked about how he had a preference. He didn't name who the person was, who would take over. So I think although the countries, Venezuela and Iran are very different, I think he's looking at a potential similar scenario in the sense that when he removed Maduro, he looked to his vice president to essentially take over and be more compliant with what the United States wanted to see them do. In this case, I assume he wants to see Iran enter a nuclear agreement under his terms. Can you see that sort of Venezuelan model? Can you see that Venezuelan model working in Iran? It was a completely different ballgame there, isn't it, to Venezuela? I agree. I think it is a completely different ballgame, not just the obvious. እንታይ ዝብል ዘሎ መሲልኩም ብሕፅር ዝበለ ኔክስት ስቴፕ እንታይ ክኸውን ይኽእል ኣብዚ ጉዳይ እዚ ንዝብል ዘሎ እቲ ንሪኦ ዘለና ወይ እውን ከነንብቦ ዝኽኣልና ክሳብ ሕጂ ሓደ ዓይነት ኬዝ እዩ ዝረአኒ ዝሕሰብ ነይሩ እሱ ድማ እንታይ እዩ ከምታ ናይ ቬኔዙዌላ ነቲ መራሒ ነቲ ማሪኽካ ማለት እዩ በዚ ድማ ምስ ቀተልካ ምስቲ ዝተሪፉ ዘሎ ሓይሊ ብሓደ ክሰርሓሉ ትኽእል መንገዲ ወይ እውን ኩነታት ምፍጣር እዩ ነይሩ ስለዚ እዚ መንገዲ እዚ ግን ኣብ ቬኔዙዌላ ቀሊል እዩ ነይሩ ምክንያቱ ሓደ ኮምፕሊት ነቲ ሃገር ዶሚኔት ጌርካ ነቲ መራሒ ብሂወቱ ሒዝካዮ ወፂኻ ኣለኻ ነቲ ዲፈንስ ስትራክቸር ኢንፍራስትራክቸር ድማ ኣሰንባዲ ዝኾነ ስጉምቲ ወሲድካ ወላ ሓንቲ ክገብሩ ከም ዘይክእሉ ተታሂልካ ኢዶም ክቡ ከም ዝኽእሉ ጌርካ ሂር ኢት ኢዝ ዲፍረንት ኣብዚ ፍልይ ዝበለ እዩ ነይሩ ሕጂ እውን እንተኾነ ኣብ ኢራን እቲ ፍልልይ ኣሎ እዩ ማለት ኢራን ንዓረብ ጥራይ ኣይኮነን ትሃርም ዘላ ንእስራኤል እውን ትገድፈለዎም ከም ዘየላ እስራኤላውያን ይርእዩ ኣለዉ እዮም they are actually punching ማለት ከም ካልኦት ኣይኮኑ እዚ እጂ ትሪእዎ ዘለዎም ሓደ ሚሳይል ናይ ኢራን ሃይፐርሶኒክ ሚሳይል እዮም ዝብልዎ ዘለዉ ሓደ ብሎክ ሓደ ገዛውቲ ዝኣክል ኣብ እስራኤል ዕንይኹም ዘሎ እዮም ዝነብሩ ዘለዉ ስለዚ እዚ ኣብ ካዛ ዘይኮነ ኣብ እስራኤል ዝወረደ ሓይሊ ናይ ኢራን ሚሳይል ዝፈጠሮ ዕንወት ኢና ንብል ኣለና ስለዚ ኣብ ብዙሕ ቦታታት ከምዚ ዓይነት ዕንወት ገይሮም ኣለዉ እንታይ ይብሉ ኣለዉ እስራኤል ስምዕዎም እስከ እታ ድምፂ ሚት ገይሮም እታ ድምፂ መስለኒ ብዝኾነ እዚ ንእስራኤል እዩ ስለዚ እቲ ሓይሊ ንሪኦ ዘለና ይሓርም ኣሎ እዩ ወይ እውን ነብሱ ክከላኸል ዘኽእሎ ስጉምትታት ይወስድ ኣሎ ግን ሩትነት ኣሎ ኣሜሪካ ሕጂ በዚ ትገብሮ ዘላ መንገዲ ገይራ ከምቲ ናይ ቬኔዙዌላ ውፅኢት ክትረክብ ትኽእል ድሕሪ ኢልካኒ ኖ ክትረክብ ኣይትኽእልኒ ክሳብ ሕጂ ንሪኦ ዘለና እዚ ማለት ግን ኣይከኣልኒ ክሳብ ነዊሕ ገይ እውን ክንብል ኣይንኽእልና ምክንያቱ ከቢድ ዝኾነ ባይ ዘ ወይ ዶናልድ ትራምፕ ሓያል ዝኾነ መጠንቀቕታ ይቦም ዘሎ ኢራን ኢድና ይንህብን ኢና ንሕና መሊስና ኣበርቲዕና ክንዋጋ ኢና ክብሉ ከለዉ ንሱ ድማ ቅድሚ ሕጂ ዘይተረኣየ ዓይነት ስጉምቲ ከውርደልኩም እየ ብምባል ዓብዪ መጠንቀቕታ ናብኦም ገፁ ኣቕኒየ ኣሎ ስለዚ መኖም እዩ ሰላም ከብል መኖም እዩ ተቐንዲ ከብል ክንርኢና ኣብዚ ኩሉ ስቶሪ እዚ ንሪኦ ዘለና ምስ ቀርኒ ኣፍሪቃ ዘተሓሓዝ ኣለዎ ዝብል ኣናሊሲስ ግን እናዕበየ ዝመፅእ ዘሎ
ብዙሓት ይብልዎ ኣለዉ ምክንያቱ ኢማራት ኣብዚ ጉዳይ ትረኽቦ ዘላ ዝወርዳ ዘሎ ኣብ ቀርኒ ኣፍሪካ ብኸመይ ከተተርጉሞ ትኽእል እዚ ምስ ስዑድያን ካልእን ዝግበር ዘሎ እንታይ ትርጉም ክህልዎ ይኽእል ነዚ ኣብ ሕጂ ኣብናትና ዞባ ኣተኪርና ክንሪኦ መካከል የተካሄደው ሶስተኛ ዙር ድርድር ውጤት ባለመምጣቱ በመካከለኛው ምስራቅ ጦርነት መቀስቀሱ ለብዙዎች እጅግ መጠነ ሰፊ ስጋት ፈጥረዋል። ይህን ተከትሎ የዓለማችን ትኩረት ኢራን፣ እስራኤልና የገልፍ ሀገራት ላይ ይሆናል የሚል ግምት አለ። ይህንን አጋጣሚ በመጠቀም የኢትዮጵያ መንግስት በሰሜን ኢትዮጵያ ብሔራዊ ጥቅም የሚያስጠብቅ ዘመቻ እንዲያካሄድ የሚጠይቁ ድምጾች እየተሰሙ ነው። ከዚህ በፊት የተፈጸመ ስህተት ለማረም ትክክለኛው ጊዜ አሁን ነው የሚሉት እነዚህ ወገኖች ዓለም ትኩረቱን ሁሉ በሀያላኑ አሜሪካ፣ እስራኤልና ኢራን ጦርነት ባደረገበት በዚህ ወቅት በህወሓትና በሻዕቢያ ላይ ኦፕሬሽን ማካሄድ አዋጪ ስትራቴጂ ነው ሲሉ ይመክሩም አልጠፉም። የተቃውሞ ፖለቲካ ጎራ አመራሮች ይህንን አስተያየት ከሰጡት መካከል ይገኙበታል። ይህ የሀገሪቷን ብሔራዊ ጥቅም የሚያስጠብቅ ዘመቻ ሲሉ እየጠቀሱት ሓደ ካብቲ ኣብዚ እዋን እዚ ንሰምዖ ዘለና ነዚ ተፈጢሩ ዘሎ ናይ ኩናትን ወረብ ኩናትን መድረኽ ከም ትሪእዎ ዘለኹም ነዚ ኣብ ኢራን ተፈጢሩ ዘሎ ሃጓፍ ወይ እውን ኩናት ንዑ ከም ሽፋን ተጠቂሙ ብልፅግና ናብ ኤርትራ ገፁ ፈተነታት ክገብር ከም ዝኽእል ዝእንፍት ዘረባ ዳርጋ ብብዙሕ መንገድታት ብልፅግና ጥራይ ዘይኮነ ብዙሓት ተዓዘብቲ ናይ ዞባይና ካብ ዝብሉ ዘለዉ ይድመፅእ ዘሎ በታ ፈሚ ኢትስ ኣክቹሊ ብግምጣሉ ክትርዮ ትኽእል ኢኻ እዚ ማለት ኤርትራ ኢፍ ዴይ ዋን ሜክ አ ሙቭ ምናልባት ኤርትራ እውን መብዛሕቲ ግዜ ኤርትራ ክትገብር ትኽእል ወይ እውን ስጉምቲ ክትወስድ ትኽእል ከምዘይኮነት ገይሮም ድዮም ዝወስድዎ በት ኤርትራ ብግምጣሉ ነዚ ገይም እዚ ወላ እውን እዚ ናይ ህወሓት ለንቀነ እናረሰነ ዝመፁ ዘሎ ናይ ፋኖ እናረሰነ ዝመፁ ዘሎ ዲስ አር ኖት ሃንደበት ዘጋጥሙ ዘሎ ጌርና ክንወዞም የብልና ኩሉ ነገር ካልኩሌትድ ኮይኑ ኤቭሪባዲ ኢዝ ካልኩሌቲንግ ኔክስት ሙቭ ናቱ ካልኩሌት ኣብ ምግባር እዩ ዝርከብ ማለት እሳቶም እቲ ነቲ ናቶም ዘለዎም ሓይሊ ዝያዳ ንምዕባይ ብዙሕ ስጉምትታት ክገብሩ ንርኢ ኣለና ብፍላይ ብልፅግና ኣብ ሰፊሕ ዝኾነ ናይ ኣፅዋር ሽመታ የልኸይዱ ኣሎ ምስታ ፅበት ናይ ርእሱ ብዙሕ ግዜ ናይ ስትራቴጂካዊ ስሕተት ይፍፅም እንድዩ ሓንቲ ካብታ ክገብራ ክፍትን ዝኽእል ቅድሚ ሕጂ እውን ብዙሕ ግዜ ክዛረቡ ሰሚዕናዮም ኢና ናይ ቬኔዙዌላ መራሒ ኣብ ዝተታሕዘሉ ከምኡ ክንገብር ኢና ዝብል ሓሳብ ነይሩ እዛ ናይ ቬኔዙዌላ ንምግባር ስፔሻል ኮማንዶ ከም ናይ ደልታ ፎርስስ ገለመለ እንተለካ ጥራይካ ክትገብሮ ትኽእል እሱ እንተዘይብልካ ግን እንታይ ክትገብር ከም ትኽእል ፍሉጥ እዩ ከድካ ምጭፍጫፍ ወይ ከዓ ምድብዳብ እዩ ስለዚ እዛ ኣብ ኢራን ተገበረት ከምኡ ድማ ኣብ መን ኢኻ ትብሎ ኣብ ቬኔዙዌላ ዝተገበረን ክልተ ዝተፈላለየ ስትራቴጂታት እየን ወላ ኮነ ሓደ ዕላማ እንትኾነ ተመሳሳሊ ስትራቴጂ ክልቲአን ድማ ዕላመን ሬጂም ቸንጅ ዕላማ እዩ ናው ዝብልዎ ዘለዉ ንእሽተይ ንስማዓዩ ሓደ አሊያንስ ፍራንስ ዝበሃል ኤፍፒ ዝበሃል ዘውፅኦ ሪፖርት ስምዕዎ ኣብዚ ብደገፍቱ ናይ ህዳሰን ለውጥን መርሓ ተባሂሉ ይፅዋዕ ብገሊኦም ድማ ኣብይ ኣሕመድ ኣፍ ደገ ባሕሪ ንምርካብ ኣብ ዝገብሮ ዘሎ ፀቕፂ ነቲ ብኽፋል ዝረግአ ዞባ ቀርኒ ኣፍሪካ ሓዊ ከባርዕ ዝኽእል ተፃባኣይ ሰብ እዩ ክብል ማዕከን ዜና ኣሶሼትድ ፕረስ ገሊጹ ኣሎ ዝሓለፈ ሰንበት ኣብ ደቡብ ኢትዮጵያ ኣብ ዝርከብ ስታድየም ሓዋሳ ኣብይ ኣሕመድ ናይ ኢትዮጵያ ፍሉይ ሓይሊ ምንቅስቓሳት ዘርኣየሉን ብሰፊሑን ጎረቤት ሃገር ኤርትራ ዓቕሙ ንምርኣይ ተባሂሉ ዝተገብረ ተፃብኦ ዝመልኦ ሰልፊ ኣካይዱ ዝበለ ኣሶሼትድ ፕረስ ኣብቲ መድረኽ ፈተኹም ፀላኹም ኢትዮጵያ ብዘይ ኣፍ ደገ ባሕሪ ኣይትተ ተርፍን ያ ዝብል ባነር ተዘርጊሑ ይርአ ሓደ ወተሃደር ድማ ናብ ወደብ ዓሰብ ማዕጾ ሰይሩ ከኣቱ ይርአ ነይሩ ክብል ፀብፂቡ ዓሰብ ካብ 1993 ጀሚራ ድሕሪ 10ታት ዓመታት ዝወሰደ ኩናት ካብ ኢትዮጵያ ተፈልያ ኣካል ኤርትራ ክትከውን ክኢላ እያ ክብል እውን እቲ ማዕከን ዜና ወሲኹ ሓቢሩ ኣሎ መብዛሕትኡ ናይ ኢትዮጵያ ንግዲ ብወደብ ጅቡቲ ዝሓልፍ ኮይኑ ኣብ ዓመት ክሳብ 1.5 ቢልዮን ዶላር ዝበፅሕ ብርቱዕ ክፍሊት ይሓትት ኣብ ለንደን ዝመደበሩ ኣፍሪካ ፕራክቲክስ ዝተባሃለ ትካል ከም ዝገለጾ ድማ እዚ ወፃኢ ኢትዮጵያ ክሳብ ቀረባ እዋን ካብታ ሃገር ዘለዋ ኩሉ ናይ ወፃኢ ሸርፊ ዝበለፀ ክብል ገሊጹ ኣሎ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ሙሉእ ዓይኑ ኣብ ወደብ ዓሰብ ኣንቢሩ ኣሎ ዝበለ ኣሶሼትድ ፕረስ እቲ ኣብይ ኣሕመድ ብዛዕባ ወደብ ዓሰብ ዘለዎ መርገፂ ግን ምስ ፕረዚደንት ኤርትራ ኢሳያስ ኣፈወርቅን መሓዙቱ ምናልባት እውን መራሕቲ ትግራይ ዘጠቓለለ ዘጋጭው ኩናት ከይለዓል ናይ ሓቂ ስጋኣት ፈጢሩ ኣሎ ክብል ኣመላኺቱ ከምቲ ዝፍለጥ ኣብ ቀረባት ዝፍጠር ዘሎ ጥፍኣት ዘስዕብ ኩነታት ብፍጹም ዘይተርፍ እኳ እንተኾነ ብዘይ ኣህጉራዊ ኢድ ምትእትታው ግን እቶም ተፃባእቲ ሓይልታት ንክቆፃፀርዎ ወይ እውን ንምቁራፁ ኣፀጋም ናብ ዝኾነ ሓዱሽ ዞባዊ ኩናት ከኣቱ ይኽእሉ እዮም ክብል ኢንተርናሽናል ክራይሲስ ግሩፕ ኣብ ዝሓለፈ ገምጋሙ ደምዲሙ ሓሊፉ እዩ ኣብ ማእከል እትወጥር ዘሎ ኣብይ ኣሕመድ እዩ ንሱ ወዲ 41 ዓመት እንከሎ ካብ ዘይፍለጥ ደረጃ ተላዒሉ ብ2018 ኣቋፅራ ኣውሮፓውያን ናብ ስልጣን ዝመፀ ከም ለውጢ ዝደሊ ግብራውነት ዝኽተል መራሒ ክብል እዩ ማዕከን ዜና ኣሶሼትድ ፕረስ ነቲ መራሒ ገሊፅዎ ዘሎ ቀዳማይ ሚኒስትር ኢትዮጵያ ኣብይ ኣሕመድን ፕረዚደንት ኤርትራ ኢሳያስ ኣፈወርቅን ፅቡቕ ምሕዝነት ፈጢሮም ነይሮም ኣብቲ ዕናዊ ኩናት ትግራይ እውን ብጥምረት
ሕጂ ከም ዝሰማዕናያ እዚኣ ዘረባ ኣብ ተፈላለየ ተመሳሳሊ ዓይነት ትንተናያ ትመጽእ ዘላ እዚ ትንተናታት እዚ ወይ እውን እዚ ገምጋማት እዚ ዝመጽእ ዘሎ ግን على الهوا يكونن ካብ ዜሮ ዝመጽእ ይኮነን ንነዊሕ እዋን ከላምዱና ጸኒሖም there was this በተደጋጋሚ ቶም think tank ናይ ኢትዮጵያ ወይ እውን ናይ narrative shape ወይ ከነቲ ፕሮፓጋንዳ ናይ ብልጽግና ዝነጽሑ ዝነበሩ ዘተንብህዎ ዝነበሩ ስለዚ this is nothing special ዓቕሚ ስለ ዝሓፀሮም እዮም ክሳብ ሕጂ ዘይፈተኑ ዘለዎ እምበር እንታይ ክገብሩ ከም ዘልዩ በተደጋጋሚ ነጊሮም ነይሮም እዮም Eritrea we call it Bahar Nagash it means provincial coast or provincial coast or region ruled by Alula for example in the latter years. So for now Ethiopia has set the agenda now because this is an issue that has to be addressed now. If we postpone it for 20-30 years, our kids, our generation, our children and children, they will be faced with the same problem. If we address it now, it means we are being what? Transparent and also secondly caring for all upcoming. እንታይ ይብላሎ መሲልኩም መጀመሪያ እዚ ኤርትራ ዝበሃል ሎሚ ኣይነበረን ኣብ ታሪኽ ኣይነበረን ጥልያ ምስ መጽእ ዝመጽዩ ቀደም ዞባ ናይ ኢትዮጵያ ባሕሪ ነጋሽና ንብሎ ነርና ቡልሽት ሓሳዊ ንሰብ ዓቢ ንሰያብ ሰባይ ሓሳዊ ይበሃልን እዩ ተጋጊኻ እዩ ዝበሃል ግን ከመይ ጌርካ ምስቲ ድርቅና ናይ ተሓሶቶምሲ ህዲ ኢልካ ክትምልሰሎም ከቢድ እዩ ብዝኾነ ሓንቲ ካልኣይ እንታይ ይብላሎ ታቀን ተገድሰን እንታይ ይብል እቲ ምዝምባዕ ናይ ታሪኽ ከም ልሙድ ጌርና ወሲድና እንዲና ከም ልሙድ ክንወስዶ ይግባአን እዩ ከቆጣዕና ይግባእ እዩ ግን እታ ቀንዲ ኣገዳሲናቱ ድሌታትና ገሊፅና ኣለና ሎሚ እንተዘይጌርናዮ ድሕሪ 20 ዓመት ደቅና ክመፁ እዮም ከምኡ ክብሉ ክመፁ እዮም ስለዚ ንሳቶም ምምፅኦም ዘይተርፎም እንተኮይኑ ንሕና ሓላፍነታውያን ኮይንና ሎሚ ነዚ ስጉምቲ እዚ ክንወስዶ ኣለና እዩ ዝብል እዚ ነዊሕ ኤቪደንስ ከም ዘለዎም ጭብጦ ከም ዘለዎም ታሪኻዊ ሰነድ ከም ዘለዎም ይዛዝ ኩሉ ሓሶት እዩ ግን ባድላ ተኸዲንካ ክራባታ ጌርካ ኣብ ሃይ ዴፊኒሽን ቴሌቪዥን መፂኻ ፕሮፓጋንዳ ዝጅ ፕሮፌሰር እዩ ፕሮፌሰር ብሩክ ዝበሃል ናይ ዲፕሎማሲ ሓላፊ ናይ ዲፕሎማሲ ስልጠና ዝህብ እዩ ነቲ ሓሶትን ፕሮፓጋንዳን ዳርጋ ብልጽግና ባሕሪ ካብ ዝብል ጀሚሩ ክሳብ ኣብ ዝቐረባ ነዛ ኣጀንዳ ናይ ባሕሪ ዘሸራሽራ ዘሎ እዩ ሓደ ካባቶም መዓት እንዲዮም ሓደ ካባቶም እዩ ስለዚ ካብቶም ምሁራትን ናይ ዲፕሎማሲ ተመክሮ ዘለዎም ዲፕሎማሲ ንዝመፅእ ወለዶ ድምህር እዩ ነቶም ናይ ዲፕሎማሲ ናይ ኢትዮጵያ ኩሉ ግዜ ይምህሮም እየ እናበለ ኣብ ኤክስ ናቱ ፖስት ይገብር እዩ ብካልእ ዘረርባ ነዛ ሰምዋ ፀናሕኩም ቤላ ገይሩ ናብቲ ሓድሽ ወለዶ ኣስጊርዎ ኣሎ ብዩኒቨርሲታቶም ገይሮም ብቲንክ ታንካቶም ገይሮም መፅሓፍቶም ገይሮም ብኢንተርኔት ገይሮም ጅድማ በቲ ኣይዲ ገለ ዝብልዎ ዘሎ ኣስጊሮም እዮም ናብ እንታይ ማለት ያነ ኤርትራ ቻሌንጅ ኣለዋ ብድሆይ እዚ ምክንያቱ ንፍተዎ ንፅላዮ እዚ ኢትዮጵያ ዝበሃል ጎረቤት ሃገርና እዩ ንፍተዎ ንፅላዮ ኢትዮጵያውያን ብዙሕ ህዝቢ ኣለዎም እቲ ፅቡቅ እዚ እቲ ፅቡቅ ወገኖም ክኸውን ከሎ ብዙሕ ህዝቢ ኣለዎም ዓብ ሃገር እዩ እቲ ኣሉታዊ ወገኖም ንዖም ድማ ንዓና ድማ ኣድቫንቴጅ ማለት እዩ ስምረት ዝበሃል ዘይብሉ ሃገር እዩ ብሙሉእ ዝቃፀል ዘሎ ሃገር እዩ ናብኡ ክሓልፍ ሕጂ መዓት ሽግራት ዘለዎ እዩ እቲ ስርዓት ድማ ኣብ ሰንኮፍ ጠጠው ኢሉ ዘሎ እዩ ኣብ ሰንኮፍ ጠጠው ኢሉ ዘሎ እዩ ስለዚ ልክዕ ከምቲ ንሱ ድሕሪ 20 ዓመት ወይ ድሕሪ 10 ዓመት ድሕሪ 30 ዓመት ክትመፀና እያ እዛ ዘረባ እዛ ጉዳይ እዚኣ ዝብል ዘሎ ኤርትራውያን ድማ ኤግዛክትሊ እዛ ፈተና እዚኣ ኣብ ዝኾነ ግዜ ክትመፀና እያ ከምዚ ናይ ሕጂ ዕድል ግን የጋጥመና ዶ እዩ እንታይ ማለት እዩ ክወረና ኢሉ ይመፅእ ኣሎ ንዓና ክሃርም ኢሉ ይመፅእ ኣሎ ግን ዓቕምካ ዓቕሚ የብሉን ካነ ናይ ኮና ንብል ዘለና እንኳላይቶም ፈተውቱ ደገፍቱ ዓቕሚ የብልካ ንብልዎ ኣለዉ ስለዚ this is going to be a very interesting moment in history ኣዝዩ ኣገዳሲ ግዜ ኣብ ታሪክ እዩ ክኸውን ሕጂ እዚ ኩሉ ዝበሃል ዘሎ ንምንታይ ዕላማ እዩ እንድሕር ኢልካ ነቲ ባይታ ዘሎ ኩነታት ንምሽፋን እዩ ኩሉ ግዜ ከምየ ዝብለኩም እቲ ዝገብርዎ ዘሎ ዓጀውጀው ኩሉ ነገር ለውጢ ነቲ ዘሎ ኩነታት ንምሽፋን እዩ ሓንቲ ኣብዚ ካልእቲ ኣርቲክል ወይ ካልእ ለንቀነ ክዘውር ዝቐነየት እዚያ ስምዕዋ Teach Ethiopia as Eritrea conflict looms. As African leaders gathered last week at the African Union Summit in Addis Ababa, discussions on water sustainability barely touched the growing threat of conflict on Ethiopia's borders. Ethiopian Prime Minister Abiy Ahmed has called for sea access, raising tensions with neighboring Eritrea, while reports indicate troop mobilizations, civilian displacement, and restrictions on media coverage. A tense calm before a possible storm. Visiting Khartoum, Sudan's military leader, General Abdel Fattah al-Burhan,
told reporters he wants no part in Ethiopia-Eritrea hostilities and has ሕጂ እንታዩ ኣብዚ ከም ንሪኦ ዘለናን ከም ንሰምዖ ዘለናን ሓደ ነገር እዩ ኣብ መንጎ ሕብረት ኣፍሪካ ሓደ ካብቶም ጎተቶ ዝኾኑ ኦርጋናይዜሽንስ ብፍላይ ንኤርትራ ድማ ከም ኤርትራውን እኮ ኩሉ እቲ ኦርጋናይዜሽንስ ኣብ ዓለም ዘሎ እውን ኣንጻርና እምበር ፈታዊናን ደጋፊናን ከም ዘይኮነ ከም ጭቡጥ ሓቂ ጌርና ንወስዶ እዩ ሕብረት ኣፍሪካ ግን ንሱዳን ትኾኑ ዘላ ኩነታት እናራየ ከሎ ናይ ትግራይ ኩነታት ናይ ኣምሓራ ኩነታት እናተዓዘበ ከሎ ናይ ኦሮሚያ ኩነታት እናተዓዘበ ከሎ ولا حنت قبر بزي مخالو كل سبي تقريم زلو and for whatever reason انتهيت مغنيات يرداننيو اب كويناتنا ايران قلطيف مغلصوسيو we are concerned قبل ريايانه بامريكا كمون اسرائيل قبل ايران زغبر وسي سكفتاتاتن سكفتا كم تسمعوا زلو يزاربالو كوينات مزجمره concern لان كابت بالافكر ابت كومنت سكشن كلهم كه ኣብ ዓድኻ ዘጋጥም ዘሎ ንስኻ ኮፍ ኢልካ ኣሎ ዘለኻ ዘሎ ፀገም ኮንሰርን ዘይገበረካ ወይ እውን ስክፍታ ዘይፈጠረልካ ኣብ ዓዲ ማዕዶ ዘሎ ፀገም ቤንጌሪ ኮንሰርን ዝፈጥረልካ ዝኽእል ከመይ ዝበልዎ ርሙስ ኦርጋናይዜሽን እዮም ዝብሉ ዘሎም እሱ ጥራይ ግን ኣይኮኑን ጉዳይ ናይ ሱዳን ትሪኦ ኣለኻ ሱዳን ኣብ ከመይ ደረጃ ወዲቓ ኣላ እንታይ ዓይነት ፀገም የጋጥማ ኣሎ ዩኤን ብየማንን ፀጋምን ብዝተፈላለየ መንገዲ ኣብቲ ሃገር ጆኖሳይድ ይፍፀማሎ ግፍዒ ይፍፀማሎ ስቃይ ይፍፀማሎ ይብል ኣሎ እዚ ኩሉ እናተፈፀመ ከሎ ስለምንታይ ካብኡ ተማሂሮም ነዚ ጉዳይ እዚ ነዚ ሕጂ ከጋጥም ዝኽእል ዝበሃል ዘሎ ዓበ ኩናት ብልፅግና ናብ ሰሜን ገፁ ክገብሮ ዝደሊ ዘሎ ኩናት ስለምንታይ ሕብረት ኣፍሪካ ዝለዓለ ዲፕሎማሲ ንክገብር ዘይፅዕር ወላ እኳ እንተዘይተዓወተ ስለምንታይ ደይፍትን እስከ ድሓን ኤርትራ ይፅልዎ እዮም ኣካል ናይቲ ኤርትራ ክጠፍኣሉ ዝደሊ ኦርጋናይዜሽን ይሱ ንባዕሉ እሱ ንግደፎ ድሓን ንግደፎ ከም ንቡር ስለ ዝወሰድናዮ ንኤርትራ ተፃብኦ ናታ ኩሉ ግዜ ከም ዘለዎ ጌርካ ክትወስዶ ኮንስታንት ፋክተር ማለት ተጻቦ ይመን ኤርትራ ሁሉ ግዜ ተጻቦ ኣለዋ ትግራይ ዝበሃል ኩናት ይመጽእ ከም ዘሎ ዳርጋ ኩሉ ዓይነት ዋርኒንግስ ኩሎም ዓይነት ናይ መጠንቀቕታ ሓበሬታታትን ናይ መጠንቀቕታ ዝወሃቡ ትእዛዛትን ኩሎም ሓሊፎም እዮም ኩሉ እቲ ዋርኒንግ ሓሊፍ እዩ ሶ እቲ ኩናት ስቂሉ ዝፅበዮ ዘሎ ክሳዕ ክንዱ ድያ እቲ ብልፅግና ተቆፃፂርዎ ዘሎ ሓደ ግዜ እንታይ ዝብል ዘረባ ኣሎ እቲ ብልፅግናሲ ሓደ ርሙስ ስርዓት ይንብል ርሙስ ስርዓት ክኸውን ይኽእል እዩ ብልፅግና ንክህሉ ዝደልዩ ግን ኣዝዮም ብዙሓት እዮም ዳርጋ ኩላቶም ፀደፍደፍ ዝብሉ ዘለው እቲ ብልፅግና ዳርጋ ንኩሎም ድሌታቶም ኣጀንዶም ከሳልጠሎም ስለ ዝኽእል ዘሎ እዩ ንኩሎም እዚ ሕጂ ለንቀነ ፅዑቕ ዝኾነ ዲፕሎማሲ ንሪኦ ዘለና ኣብ ኢትዮጵያ እንታይ ማለት ንግዲ ኣለዋ መሻርክቲ ኣብ ዕዳጋ ኣለጭስ ፍርገሪ ንኩሎም ሃገራት ዘገድስ ኣይኮነን ክሳዕ ክንዱ ዘገድሶም ኣይኮነን ግን እቲ ኢትዮጵያ ዘላቶ ኩነታት ስክፍታ ይፈጥረሎም እዩ ስክፍታ ይፈጥረሎም ድማ ናይ ድንጋፂ ኣይኮነን ረብሓ ኣለዎም እዩ ስለዚ ከም ብልፅግና ዓይነት ስርዓታት ኩላቶም ከኸም እዮም ሶማልያ እንተኸይድካ ከኸም እዩ ዳርጋ ኩላቶም ደጋጊፎም ዘንቀሳቀስዎ እዩ ሱዳን እንተኸይድካ እጅብ ከምኡ የለን ግን ዋላ እቲ ሰራዊት ሱዳን ዝበሃል እውን ብዘይደገፍ ዝንቀሳቀስ ኣይኮነን ግብፂ ገለ ይብል ቀጠር ገለ ገብር ቱርኩ ገለ ሰድድ ስዑድያ ገለ ሰድድ ኤርትራ ትገብር ከምዚ እዩ ኩላቶም ከምኡ እዮም ኣብ ከምዚ ዓይነት መድረኽ ምስ ናይ ኤርትራ ዘለና ኣካይዳ ምስቲ ዘለና ንፅል ዝበለ ካብ ካልእ ማለት እዩ ናትካ መንገዲ ጥራይ ብነፍስኻ ጥራይ ክትመሓደር ምፍታን ቀሊል ዘይኮነ ብድሆ እዩ ተራ ኤርትራውያን ብጀካ ከምዚ ሕልፍ ዝበለ ሓንቲ ፀገም የብልናን ዝብሉ ሰባት ኣለዉ ኦኬ ፋይን ይግበር ከም ኣፍኩምን ከም ሓሳብኩምን ይግበረልና እየ ዝብል ኣነ ግን ሪያሊስት እየ ኣነ ኣብ ክውንነት ዘሎ ክርእየ ዝፍትን እቲ ክኾነ ዝደልዮ ዘይኮነስ እቲ ክውንነት ዘሎ ምርኣይ ኣገዳሲ እዩ ክውንነት ድማ ኤርትራ ንሽተይ ሃገር እያ ወላ እኳ ብዙ ፀጋታት ዘለዋ ተኾነ ንሽተይ ሃገር እዩ ውሕድ ህዝቢ ድማ እዩ ስለዚ ውሕድ ህዝቢ ዘለዎ ኩነታት ኣንቢብካ ንዑ ዝምጥን ነገር ክትገብር ምኽኣል ኣገዳስነት ኣለዎ ኢና ንብል ምክንያቱ ፕሬዚደንት ኢሳያስ ታርጌት ዝገበረ ፖለቲካ ኣነ ኣብዚ ሰልቺኒ ከም ፃልኩም ስለዘይደሊ እምበር ዘይተኣደነ ሓበሬታ ይወፅ ወርስ ገና ሃፕን ናይ ፕሬዚደንት ኢሳያስ ዝኾነ ተጋጢሞ ወርስ ገና ሃፕን እንታይ ክንገብራ ኢና እዛ ሃገር እዚኣ ብኸመይ ክናትዋ ኢና ኣብዚ ሓንቲ ላትኩም ከማን ከም ፃልኩም ሲ ኣይሓፍሩን እዮም እኮ እዚኣቶም ንባዕሎም ኣብ ሰንኮፍ ዘሎ ስካሲ ከምዚ ክትሓስብ ከለካ ግን again ፀላይኻ እንታይ ሓስብ ኣሎ I really want you everybody to care for it and where was that one ገጽ ነዚ መጥቃዕቲ ሃንደበታዊ መጥቃዕቲ እስራኤል ኣብ ልዕሊ ኢራን ስዒቡ ኢትዮጵያ ኣብ ልዕሊ ኤርትራ ሃንደበታዊ ስጉምቲ ክትወስድ ትኽእል እያ ዝብል ድማ ካልእ
ወታደራዊ ፖለቲካዊ ዞባዊ ትንታነ ተዋሂቦሎም ኣብ ማእኸላይ ምብራቕ ኣብ መንጎ ኣሜሪካን ኢራን እንዳተጋደደ ዝኸይድ ዘሎ ወጥሪ ስዒቡ ሓድሽ ወታደራዊ ቅልውላው ኣብ ቀርኒ ኣፍሪቃ ከስዕብ ይኽእል እዩ ብዝብል ስጋት ብተንተንቲ ጂኦፖለቲካ ሰፊሕ ይዝረበሉ ኣሎ ብመሰረት እዞም ተንተንቲ ኣሜሪካ ኣብ ልዕሊ ኢራን ወታደራዊ መጥቃዕቲ እንተደኣ ፈፂማ ኢትዮጵያ ነዚ ዝተኸፋፈለ ኣቓልቦ ዓለም ከም ምቹ ኣጋጣሚ ተጠቒማ ኣብ ልዕሊ ኤርትራ ወታደራዊ ስጉምቲ ክትወስድ ትኽእል እያ ዝብል ዓብዪ ስጋትን ጸላሊሎም እቶም ተንተንቲ ከም ዝምልከትዎ ኢትዮጵያ ከምዚ ዓይነት ወሳኒ ስጉምቲ ክትወስድ እትኽእል ቀንዲ ምኽንያት ዲፕሎማስያዊ ፀቕጥታት ዓለም ንምምላጥ ዓበይቲ ሓይልታት ዓለም ውድብ ሕብረት ሃገራት እውን ኣብ ማእኸላይ ምብራቕ ክካየድ ዝኽእል ገዚፍ ኩናት ምስ ዝፅመዱ ናብ መንጎ ኢትዮጵያን ኤርትራን ዝፍጠር ጎንፂ ውሕድ ዲፕሎማስያዊ ቆላሕታ ክረክብ እዩ ዝብል ስልቲ ክህሊ ይኽእል እዩ በዚ ድማ ኢትዮጵያ ማሕበረሰብ ዓለም ኣብ መንጎ ከይኣቱን ቱርኪ እድሜያቸው 80 ዓመት ሆኖ እጅግ አሳሳቢ ምክንያት ተተሾምኩም የሚል ፉክክር በመፍጠር ሰራዊቱን ሊያስቆጥ ይችላል ልና የለውም ሲሉ ጀነራሎች ይወቅሳሉ። ተመሳሳሊ ካብ ብዙሕ ዝወፅእ ዘሎ ሓበሬታ እዩ እዚ እንታይ እዩ ኣብ ኤርትራ ክፍተን ዝኽእል ወይ እውን እቲ ሓሳብሲ ዳርጋ ኣብቲ ናይ ብልፅግና ሰርክልስ ካብ ብዙሓት ሰሚዐ ኣለኹ ኣነ ሸለል ኢለ ስለ ዝሓለ እምበር ካብ ብዙሓት ይወፅእ ብፅሑፍ ዝወፅእ ኣሎ ብነዊሕ ትንተና ዝወፅእ ኣሎ ብብዙሕ ብኣርቲክልስ ደረጃ ዝወፅእ ኣሎ ስለዚ ፕላን ኢዝ ሕሉፍ ሓሊፍዎም ሕጂ ትግበር ኩናት ሓንቲ ኣርቲክል ዘውፅዋ ሕጂ ዝግበር ኩናት ድሕሪ ሕጂ ዝግበር ወይ እውን ሕጂ ክነኣትዎ ንኽእል ኩናት ኤርትራሲ ነቲ ፀገምሲ ብመሰረቱ ክፍታሕ ክኽእል ክገብሮ ክኽእል ኣለዎ ዝብል ኣብ ሆርን ሪቪው ዝበሃል ኣውፂኦም ነይሮም እንታይ ማለት እዩ ንኤርትራሲ ክንድምስስ ኣለና ዝብል እዩ ካልእ ርሲ ይኮነን ምክንያቱ ቅድሚ ሕጂ ደርጊ ይኹን ካልኦት ሓይልታት ዘይገበርዎ ንሳቶም ክገብርዎ ዝኽእልሎም እንታይ እንድሕሪ ኢልካ ጠቕላላ እንድሕሪ ዕድል ረኺቡ ማለት እዩ ንህዝቢ ኤርትራ ምድምሳስ እዩ ምክንያቱ እቲ ካልእ ኩሉ ዓይነት ተፈቲኑ ሓፂኖምን ገለመለም ኩሉ ገይሮም እዮም ስለዚ ትንኩ ክገብርዎ ዝኽእሉ ንኩሉ ህዝቢ ኤርትራ ደምሲስካ ነታ ኤርትራ ጥራይ ኣትሪፍካ መሓዝ እሱ እዮም ክገብሩ ክፍትኑ ዝኽእሉ ኣዲስ ነገር ሃብ ብግምጣሉ ነዚ ንዛረብ ዘለና ኣብ ስግኣትን ስክፍታን ስለ ዘለና ኣይኮነን ኤርትራ ዝበለፀ ኣብ ዝሓለፈ 20 ዓመት ድሕሪ ኩናት ናይ ባድመታት ኣብ 2000 ክውዳእ ከሎ ዝነበረና ደረጃ ሓይሊ ምናልባት ኤርትራ ኣዝዩ ብዙሕ መንእሰይ ኣዝዩ ሓውሓው ዝብል ሃገራውነት ነይርዋ ብልፅግ ኢትዮጵያ ግን በንፃሩ እንታይ ነይርዎም ሽዑ ካብኡ ናብ ሓድነት ነይሩ ምክንያቱ ቤላ ገይሮም እዮም እቶም ህወሓት ነታ ኩናት ናይ ባድመ ሸይጦም ኣብቲ ህዝቢ ንኩሉ እቲ ህዝቢ ድማ ኣብ ጎኖም ጠጠው ከም ዝብል ገይሮም ሎሚ ከምኣ የላን ሎሚ ብግምጣሉ ኩሉ ኢትዮጵያ ኣብ ጎኒ ኤርትራ እዩ ዘሎ ክንብል ንኽእል ብሕፅር ዝበለ ኩሉ ኢትዮጵያ ኣብ ጎኒ ኤርትራ ኣሎ ኤርትራ ምስ ፋኖ ክሰርሕ ትኽእል ምስ ሸነ ክሰርሕ ትኽእል ምስ ዓፋር ክሰርሕ ትኽእል ድሮ ናይ ኣብ ዓፋር ትገብሮ ዘላ ምንቅስቃሳት ኣዝዩ ዘገርም እዩ ዘሎ ምስ ትግራይ ወይ ህወሓት ኣብዚ እዋን እዚ ዳርጋ ኣብ ናይ መወዳእታ ደረጃ በፂሑ ኣሎ ስለዚ we have all the advantages ነቲ ታሪኻዊ ነጥቢ ምቕያር ንምግባሩ ከገድሰና ዝኽእል ስለዚ እንታይ ማለት እዩ ኣብዚ እንታይ ብለው ኢትዮጵያ እንታይ ትደሊ ክስዕቁ ትኽእሉ ኢኹም መስሓቅ እዩ እዚ ግን እንታይ ከም ዝደልዩ ክነግሩና ከለዎ ግን ኩሉ ግዜ በላ ፀላኢ ዓሻ ይኹን ደንቆሮ ይኹን ባዶ ይኹን እንታይ ይደሊ ክነግረካ ከሎ እሱ በላ ቢልካ ስማዕ ልቦና ኢትዮጵያ ወንስ ሓደ መጋበርያ ትደሊ ይብሉ ወይ ናይ መጋበርያ ክትከውን ካብ ዝሓስብ ከሎ ይወደ so ኢትዮጵያ ሓደ መጋበርያ መራሓ በስመራ ትደሊ and they seek a client state ነፍስኻ ወዲ ናብ ካልእ ተላግባ ኢኻ ሓንቲ መጋበርያ ትኸውን ሃገር ይንደሊ ኣለና ንናትና ረብሓ ተገልግል ይብሉ ወላ ተዘረባ እውን እኮ ከምልሰካ ዝደሊ ምክንያቱ ሓደ ሙሉእ ብሙሉእ መጋበርያ ኮይኑ ዘሎ ሃገር ከምኡ ይሓስብ ክብል ከሎ ዘገርም እዩ this mirrors historical US strategy in Latin America دحين بريزنت سياس 8 عمتو has named no successor ስለዚ بريزنت سياس ኣብ 8 ዓመቱ ተካእናቱ ኣይነገረና ኣሎ ምክንያቱ እንተተኪዩ ዕልዋ ክገብርዎ ክእሉ እዮም ኣሚን ሃው ብኸመይ መንገዲ ትሰርሕ ናትካ ተካኢ እንተነጊርካሲ ብኸመይ ዕልዋ ዝመፀካ ብግምጣሉ እያ ነዝርዮ ናትካ ተካኢ ናትካ ላይን ኦፍ ኮሚኒኬሽን ላይን ኦፍ ሰክሰሽን ብሎ ኣብ ኮርፖሬሽንስ ኣብ ካምፓኒታት ክሰርሑ እንተኽእልኩም ትሰርሑ እንተነርኩም ትፈልጡ እዮም እዚ ሰክሰሽን ላይን ይበሃል ስለዚ መን ንመን ክትከኦ ከም ዝኽእል እታ ንፅህቲ እታ ጥዒት ካምፓኒ ሰክሰሽን ፕላን ክህልዋ ኣለዎ እዮም ዝብሉ ነቲ ዘለካ ፕላን ግን ፓብሊክሊ ትነግሮ ማለት ኣይኮነን ካልኦትም ክሰርቁልካ ስለ ዝኽእሉ ሓንቲ ሃገር ግን ንኣብነት ኤርትራ ፕሬዚደንት ኢሳያስ ጥራይ ፕሬዚደንት ናታ ኢልና ኣለና ስለዚ ኤርትራ ብሓደ ብፕሬዚደንት ትመሓደር ሃገር ስለ ዘላ ዳርጋቲ ስትራክቸር ናይቲ መንግስቲ ምስ ንጉሳውያን ሃገራት ኢኻ ትቆፅራ ትኽእል ነጋውስ እንታይ ይገብሩ እቶም ነጋውስ መን ትሕቲኦም ኣነፂሮም ዘይነገሩ
ናይ ስልጣን ውግኦም ትፈጥሩ ናይ ስልጣን ውግ ይፍጠር ፓወር ስትራግል ይፍጠር ንኣብነት ኣብ ህሉ ኩነታት ክንዛርብ ኢራን ሱፕሪም ሊደር ናታ ተቐቲሉ ኢሚዲየት ተካእናቱ ነጊራ ኣላ ኢራን ንኣብነት ኣብቲ ፅንሕ ኢለ ክነግረኩም ይሓሲበ ነይረ ግን ድሓን ሓሊፋትና ሓንቶ በየ ክነግረኩም ኢለ ነይረ ናይ ኢራን መራሒ ምማቱ ቅድሚ ሕጂ ኣብቲ ናይ 12 መዓልቲ ኩናት ቅድሚ ዓመት ክግበር ከሎ እቲ ኩናት እንታይ ኣጋጢሙ ኢሎም ኩሎም ወታደራውያን መራሕቲ እቶም ኣገደስቲ ዝበሃሉ ቀቲሎሞም ኢሚዲየት ተኪኦም ስለምንታይ ኣብቲ ናይ ወታደራዊ ዶክትሪን እዚ ሞት እዚ ከም ቅቡል ከም ትሑዝ ካልኩሌሽን ወሲዶም እዮም እስራኤል ኩሉ ግዜ ታርጌት ገይራ ክትቀትል ምዃና ፈሊጦም ኩሉ ግዜ መተካእታ ዘይንገር ግን መተካእታ ዳልዮም ኣለዉ ስለዚ ይንገር ይገድዩ ገሊኡ ግን ኣይንገርን እዩ ስለዚ መተካእታ ስለ ዝነበሮም ኢሚዲየትሊ ትክትክ ኣቢሎሞ እንተዘይነጊርካዮ እቲ መተካእታ ግን እንታይ ይፈጥር ዝኾነ ይኹን ሃንደበታዊ መጥቃዕቲ እንተጋጢሙ ኩናት እዚ ፓወር ስትራግል ንሓትሕትካ ናይ ስልጣን ቅድድም ይፍጠር ናይ ስልጣን ቅድድም ድማ እንታይ ትፈጥር ናይ ደገ ሓይልታት ኣጀንዳ መጋበርያ ንክረኽቡ ኣፍ ደገ ይፈጥረሎ ስለዚ እቲ ንሳቶም ዝብልዎ ዘለዉ ከቆጣዕና ዘይኮነሲ ከለብመና ዘለዉ ኮይኑ ይስማዓኒ ናው ኤርትራ ነዛ ይትፈልጦን እያ ኣብ ግምት ኣይትገብሮን እያ ንብል ኢና ግን ከም ዜጋታት ኤርትራውያን ግን ከምዚ ዓይነት ኮንፊደንስ ክህልወና ደስ ምበለና ኤርትራ ፐርፌክት ዝኾነ ቀዳማይ ነገር ኩሉ እቲ ሚኒስትርታት ናይ ኤርትራ ምልእ ክብል በቶም ዝግብኦም ሰባት ካልኣይ ድማ ኣብ ትሕቲኦም ድማ ሰክሴሽን ፕላን ኦርጋናይዝ ብዝኾነ ነዘን ተሪፈን ዘለዋ ወላው ናብቲ ቁጠባዊ ናህሪ ክንከይድ ተኮይና this is going to be ኣገዳሲ ኮይኑ ይስማዓኒ ኣነ ከም ኤርትራዊ ድማ እዚ ኩሉ ዋጋ ዝተኸፈለ ሃገር መስሓቅ ናይዞም ዳምዳም ዝብሉ ዘለዉ ጎረቤት ኣጀንዳ ዘሳሲ ስርዓት ክመፀላ ኣይደልን እያ ናይዚ ኩሉ ዋጋ ዝኽፈሎ ዘሎ ሃገር በቲ ዝበለፀ ሰኪሪቲ መንገዲ ክሰግር ክትክእል ከላ ጥራዩ ዘምሕራላ ዝብል እምነት ኣለኒ ግን ከምዚ ዓይነት ሓሳብ ኣብ ምንታይ ግዜ ኢኻ ድመፀካ ኩሉ ግዜ ኣብ ከባቢና ንሪኦ ስለ ዘለና this is not out of nowhere ሓንቲ ኣብ ዘየጋጠመሉ ይኮና ንዛረብ ዘለና these are serious scenarios right now ኣብ ከባቢና ዘጋጥሙ ዘለዉ ብልፅግና ድማ ምስቲ ዘለዎ ደረጃ ናይ ዕንደራ ከምዚ ክገብር ኣይክእልኒ ክንብል ኣይንኽእል ኢና ብግምጣሉ እንታይ ክብለኩም ደልየ እዚ እናረኣኻ ከለኻ ናይ ኤርትራ ምንቅስቃሳት ድማ ትስበ እንግዲህ በተለይ በዋናነት ከአማራ ክልል ከሚገኙ 4 ዋና ዋና ግዛቶች መካከል በጎንደር በጣም በበርካታ አካባቢዎች ላይ ያገዛዙ ጦር ብዙ አውደ ውጊያዎች ላይ ከፍተኛ ምት እየተመታ በበርካታ ቦታዎች ላይ ወረዳዎችን ቀበሌዎችን ወይም ወታደራዊ ጠቀሜታ ያላቸውን ቦታዎችን እየለቀቀ እንደሚገኝና በዛሬው ዕለት ደግሞ ከጎንደር ከተማ በቅርብ ርቀት ከ20 እስከ 25 ኪሎ ሜትር ርቀት ላይ የሚገኙ ሁለት ከተሞችን ማለትም ወርቃ ደሞና ገደብዬ የሚባሉ ከተሞች ላይ የአማራ ፋኖ ሰሜን አማራ ቀጠና በላይ ዘለቀ እዝ የጎንደር የበጋሻው ክፍለ ጦር 2 ብርጌዶች እንታይ ንሰማዕ ኣለና ፋኖ ዳርጋ ክፉት መድረኽ ተፈጢሩሉ ሓያል ዝኾነ ገስጋስ ይገብር ከም ዘሎ እዩ ዝንገር ዘሎ ኣብ ኩሉ ቦታታት ድማ ብዙሕ ምንቅስቃሳት ይገብሩ ከም ዘለውን ካብ ከተማ ናብ ከተማ ይንቀሳቀሱ ከም ዘለዉ within 2020 ካብ 20 ክሳብ 25 ኪሎ ሜትር ፋኖ forces captured the town of ወርቃ ደሞ ዝበሃል ከተማ ተቆፃፂሮም ኣለዉ ከምኡን ካልእ እዚ ዓድታትን ከተማታትን እናተቆፃፀሩ ይኸዱ ከም ዘለውን ከምኡውን ወታደራዊ ዓቕሚ ኣፅዋራት መሳርሒ ዝተፈላለየ ነገራት ይቆፃፀሩ ከም ዘለዉ እዩ ዝንገር ኣብ ካልእ እውን ማርሻ ዝበሃል ከተማ ወይ ኣከባቢ እውን ከምኡ ምንቅስቃሳት ይገብሩ ከም ዘለዉ ይዘርእየካ እንታይ ዘርእየና ብርግፅ ንኢትዮጵያ ንእሽተይ ብንእሽተይ ኢኻ እናስዓርከ ክትከይድ ትኽእል ምክንያቱ ዓባ ሃገር ምዃኑ እውን ስለ ዝንገር ሕጂ እንታይ ኢና ንርኢ ዘለና ከም ኤርትራውያን ኣነ እንታይ ዝረኣየኒ እዚ ፋኖ ዝበሃል ዓወታት ይጎናፀፍ ኣሎ ዓወታት ይጎናፀፍ ምህላው ድማ ኣብ ነፍሲ ወከፍ ስጉምቲ ፋኖ ዝገብራ ዘሎ ገለ ክፋል ናይ ብልፅግና እዩ ዝሰብር ዘሎ ገለ ክፋል ናይ ብልፅግና እዩ ዝዓሊ ዘሎ ገለ ክፋል ናይ ብልፅግና እዩ ዘዳኽም ዘሎ ገለ ከማ ንእሽተይ ይኩን ኣገዳሲ ክፋል ምክንያቱ እቲ ኣምሓራ ዝበሃል ክልል ሓደ ካብቲ ወሳኒ ክልል ስለዝኾነ ዝዓበየ ህዝቢ ዝቕመጠሉ ዝለምዐ መሬት ስለዝኾነ ስለዚ ኣምሓራ ድማ ሕጂ ብብልፅግና ዝጀመረ ቃንዛ ዘይኮነ ተኸታታሊ ስርዓታት ናይ ኢትዮጵያ ንህዝቢ ኣምሓራ ድምፁ ዝፀቕጡን ድሌታቱን ረብሓናቱን ቀቲሎም ዝኸዱ ምንባሮም እዩ ዝንገር ናይ ሕጂ ድማ እዚ ሕጂ ብብልፅግና ደረጃ በፅሒዎ ዘሎ ድማ ሓንቲ ስቴፕ ካብኡ ዝሰገረ እዩ ምክንያቱ ኣብ መንጎ ትግራይን ኢትዮጵያን ንዘሎ ሃጓፍ ተጠቒሙ ንዓታቶም መሊሱ ኣብ ክወፅዎ ዘይክእሉ ጉድጓድ ክእትዎም ይብገስ ከም ዘሎ እቲ ናይ ኣምሓራ ኤሊትን ሚድያን ፅቡቅ ገይሩ ቻሌንጅ ክገብሮ ንርኢ ኣለና ኩሉ እዚ ድማ
ሃጓፋት ወይ እውን ብኮታት ንሪኦ ዘለና ንኤርትራ ሓደ ፅቡቅ ዝኾነ ኣፍ ደገ ዝኸፍት እዩ ስለምንታይ ኤርትራ ኣብዘይ ጉዳይ ኢዳ ኢትያ ወይ እውን ኣብ ካልእ ኩናት ኣትያ እዝን እትን ክትገብር ክደፋፍእ ኢለ ይኮንኩን ዝብል ዘለኹ ኣነ ግን ከዓ ከምዚ ዓይነት ዕድል ክፍጠር ከሎ ድማ ንሕና ክንጥቀመሉ ክንከል ኣለና እንተዘየለ ነዚኦም ጎረቤት እዚኣቶም ሓሊኻ ስቂልካ ትሪኦ ፅባንጎ እንታይ ኮይኑ ክመፀካ ከም ዝኽእል ንምግማቱ ከቢድ አይመስለንም። በኢትዮጵያ ፖለቲካ ውስጥ የአዲስ አበባ ላይ የመሰረት ድንጋይ ሲጥሉ እነዚህን ካርታዎች አንገታቸው ላይ ሲያንጠለጥሉት የከረሙት ነው። ይሄ ካርታ ይፋ የተደረገ ካርታ ነው። በአጠቃላይ ቤት አማራ ወሎን እንዴት እንደሚያፈርሱት ካርታቸው ይፋ ሆኗል። ከላይ የምታዩት የመጀመሪያዋ ከላይ ራያ ማይጨው፣ ቀጥሎ ኖርዝ ወሎ ወይም ወልዲያን ማዕከል አድርገዋል። ከዛ ሴንትራል ወሎ ብለው በቀኝ በኩል ደሴን ማዕከል አድርገዋል። ዌስት ወሎ ብለው ምዕራብ ብለው መቅደላ አምባን ማዕከል አድርገዋል። ሳውዝ ወሎ ብለው ከሚሴን ማዕከል አድርገውታል። አየው፣ ይህንን ሰሜን ኦሮሚያ ባሉት ካርታቸው ውስጥ የተካተተ ነው። ሕጂ ከም ንሪኦ ዘለና እቲ ናይ ብልፅግና ስርዓት ከመይ ገይሩ ዕድመ ስልጣኑ የናውሕ ከመይ ገይሩ ንሱ እናስፋሕፈሐ ይኸይድ ከመይ ገይሩ ነቲ ዘሎ ሓጓፍ ናብቲ ሃገር ተጠቂሙ ፖለቲካዊ ፀብለልትነትን ናይ መሬት ግበታን ይገብር እዩ ዝንገር ዘሎ። ስለዚ እዚ ኣብ ትግራይ ተፈጢሩ ዘሎ ሓጓፍ ወይ እዚ ኣብ ኢትዮጵያ ተፈጢሩ ዘሎ ብፍላይ ድማ ኣብ መንጎ ኣምሓራን ትግራይን ዘሎ ባእሲ ማክሲማም ክጥቀመሉ ወይ ብዝላዕለ ደረጃ ክጥቀመሉ ነተን ኣከራኸርቲ ዓድታት ዝበሃላ ዘለዋ ወይ እውን ዝበለን ኮንቴስትድ ኤሪያስ ዝበለን ነምሓሩ ክብ ወይ እውን ካብ ተጋሩ ክምንጥል ገለ ኣይኮነን ዕላማ ናብ ብልፅግና ኢቲኻ እቲ ብልፅግና ድማ ኣብዚ እዋን እዚ ብልፅግና ኣሎ ኢልካ ክትዛረባ ኣይትኽእልን ኢኻ ንኦሮማ ከመይ ጌርካ ተስብሓ ከመይ ጌርካ ትህጥራ ከመይ ጌርካ ትሕይላ ኩሉ እቲ ቁጠባ ናይ ኢትዮጵያ ኣብዚ እዋን እዚ ኣለኒ ዝብሎ ጂዲፒ ኣብ ኣዲስ ኣበባን ከባቢኣን እዩ ዘሎ። እዚ ማለት ማለት እዩ ኣዲስ ኣበባ ፊንፊነ ድማ ናይ ኦሮሚያ እዮም ዝብሉ ዘለዉ። እዚ ከዓ ኣይኮነን ኣብ ኣዲስ ኣበባን ከባቢኣን ዘሎ ኣምሓራ ይኹን ካልእ ማንም ሰብ ኣብቲ ቦታቲ ስልጣን ክህልዎ ይክእልኒ። ኣብዚ እዋን እዚ ዘበነ ኣቢ ድማ ኣዲስ ኣበባ ናይ መን ምዃና ወላ እውን እዚ ኮሪዶር ልምዓት ዝበሃል ዘሎ ብብዙሕ ዝኽዘኽስሶ ሓደ ነገር እዩ። እቲ ኮሪዶር ልምዓት ዝግበር ዘሎ መብዛሕትኡ እቲ ከተማታት ወይ እውን ኣካላት ናይቲ ከተማ ንልምዓት ኢሎም ዝተጠቀሙሉ ኣምሓሩ ዝቕመጡሉ ዝነበሩን ካልኦት ህዝብታት ዝቕመጡሉ ዝነበሩን እዩ። ስለዚ ብስም እቲ ናይ ኮሪዶር ልምዓት ኢሎም ነቶም ህዝቢ ኣምሓራ ካብቲ ዓዲ ወይ እውን ካልኦት ህዝብታት ካብ ኣዲስ ኣበባ ተፀሪጎም ከም ዝወፁ ገይሮም ነቲ ቦታ እቲ ብካፒታሊስትን ካልእን ተኪኦሞ ማለት እዩ። እንታይ ማለት እዩ? ሲስተማቲካሊ ከመይ ጌርካ ንሓደ ህዝቢ መፂኻ ንኦሮሞ ንኣምሓሩ ከነውፆም ኢና ይትብልን ኢኻ ልምዓት ክገብር ኢል ካብቲ ቦታ መፂኻ ብተዘዋወረ መንገዲ ጌርካ ካብቲ ቦታ ተኣልዮም። ስለዚ ኣምሓሩ ናይ ነዊሕ ወለዶታት ዝቐፀለ ቂምታ እዩ ዘለዎ። ቂምታ ወይ ከዓ ከምዚ ሓዘን ወይ ከዓ ከምዚ ጭቆና ከም ዝስምዖም ወይ እውን ኣብ ኢትዮጵያ ንኣብነት እዚ ኩሉ ሕጂ ዘጋጥሞም ዘሎ ንሳቶም ክዛረብሉ ከለዉ መበገሲ ናቱ እውን ቅድሚ ህወሓት ምምፅኡ እዩ። ዋላ እኳ እቲ ኩሉ ዝነበረ ሲስተማቲካል ኣብቲ ቅድሚኡ ዝነበረ ንሳቶም ዝያዳ ዝፃወቱ ዝነበሩ ዝመስሎም እንተነበረ ኢንዳይሬክትሊ ግን ኣምሓራሲ ንኣምሓራ ሙሉ ብምሉ ኣቐዲሙ ክኸይድ ዝኽእል ስርዓሲ ኣይነበረን ነዊሕ እዋን ባህልቲ እዮም። ሕጂ ንሳቶም ዝጥምትዎ ዘለዉ ንሳቶም ኣብቲ ፓወር ሰንተር ክመፁ ንሳቶም ተመፂኦም ድማ ናይዚ ኩሉ ዝሓልፎም ዝነበረ ወይ እውን ዝብልዎ ኢትዮጵያ ብምልኣ ናትና እዮም ክብሉ ካሶም ዕፅር ኣቢሎም ኣምሓሩ ከመይ እዮም ዝብሉ ኢትዮጵያ ብምልኣ ናትና እዮም ባህልቲ እዮም። ገለገሊኦም እዮም ዝክልል ኣምሓራ እዩ ናትና ዝብሉ እምበር እቶም ካልኦት ኣምሓርኛ ዝዛረብ ዘበለ ኩሉ ኣምሓራ ዝዝረበሉ ዓዲ ኩሉ ናትና እዩ ባህልቲ እዮም። እዚ ናይ ቴሪቶሪያል ክሌምስ ናይ ቴሪቶሪያል ዘረባን ክትዕን ናበይ ከብፅሖም እንድሕር ኢልካ ነቲ ሃገር ናብ ከቢድ ፈተና ክወስዳ ዝኽእል እዩ። እዚ ድሓ ንግደፎ ናይ ፋኖ ቃልሲ ሕጂ ናይ መወዳእታ ዕላማናቱ እንታይ ክኸውን ይኽእል ንዝብል ወይ ደኖ ነቲ ክልል ኣምሓራ ናፃ ምግባር ኣይመስለንን። ምስ ህወሓት ምስ ካልኦት ሓይልታት ተላፊኑ ን4 ኪሎ ዘሎ ስርዓት ንበላይ እዩ። እዚ ድማ ንኤርትራ በቐጥታ ክትንክፋ ዝኽእል ሓይሊ እዩ። ምክንያቱ እቲ ብልፅግና ዘለዎ ፀጋታት ተጠቂሙ ናታቶም ከኣልዮም ኣብ ዝፍትነሉ ዘሎ ሓንቲ ናይ መወዳእታ ከባድ ኩናት ክገብር ይደሊ ከም ዘሎ እዮም ዛረቡ። እዚ እዚኣ ስምዕዋ
ጠናክሮ የቀጠለበት ሁኔታ ነው ያለው። የመሳሪያ እጥረት እንደገጠመው በስፋት እየተወራን ያለው ለዚህም እንዲረዳ ወደ አዘርባይጃን በተለየ ተልዕኮ በመጓዝ መሳሪያዎችን በግዢ ሸምቶ እንደተመለሰ ይነገራል። እንግዲህ አብይ አህመድ ለኢትዮጵያ ችግር መፍትሄው አሁንም ጠመንጃ ነው፣ አሁንም ጡንቻ ነው የሚል አቋም ይዞ አጠናክሮ የቀጠለበት ሁኔታ ነው የሚስተዋለው። በሌላ በኩል ሁሉ ነገር ወደ ጦር ግንባር ነው የሚመስለው። የአገሪቱ ሀብት ወደዚሁ ወደ ጦር ግንባር እየሄደ ነው። ተሽከርካሪዎች፣ የግልም የትራንስፖርት መኪኖች አገልግሎት እንዲሰጡ እየተደረጉ ነው የሚገኙት። በዚህም የተነሳ ከፍተኛ የነዳጅ እጥረት ተከስቷል። አንዱ ሰሞኑን የሚታየውና ስለዚህ ብልጽግና ወይ እውን አብይ አሕመድ ዝርካቡ ሃብቲ ፀጋታት ብሙሉ ናብ ውግእ ሕጂ እውን ኣቕኒዕዎ ከም ዘሎ እዩ ዝንገር ዘሎ። ነዳዲ እውን እንተኾነ ገጅፍ ዝኾነ ሎጂስቲክስ ዘንቀሳቐስ ስለ ዘሎ ኩሉ ፀጋታት ኣብኡ ተጠቒሙ ኣሎ። ስለዚ ዝርካቡ ሃብቲ ዝርካቡ ዓቕምታት ኣዋህሊሉ ንሰሜን ሰዲድዎ ኣሎ ክበሃል ከሎ እዚ ነዚ ክገብር እንድሕሪ ኮይኑ ተወሳኺ ፋንዲንግ ከም ዘድልዮ ፍሉጥ እዩ። ተወሳኺ ኣፅዋር የድልየኒ እዩ ኩናት ገብር ተኮይነ ተወሳኺ ነገር ከድልየኒ ብምባል ንካልኦት ሰዲዱ ክኣምን ስለ ዘይከኣለ ባዕሉ ናበይ ከይዱ ንሰሜን ከይዱ ማለት እዩ። ናበይ ናብ ንሰሜን ካይብል ሶሪ ናብ መን ኢኻ ትብሎ ናብ ኣዘርቤጃን ከይዱ ዝገበሮ ቃል ዓለም ዘይብሉ እዩ ነይሩ። ኣብ ኣዘርቤጃን ኣፅዋር ጥራይ ከምፅእ ከይዱ ስለዚ እቲ ዲልስ ገይርዎ ኢሎም ዝጃሃርሉ ዘለው ኢትስ ኦል ኣባውት ዲፈንስ ወላ እኳ ካልእ ኢትዮጵያ ኣብያ ቴክኖሎጂ ደገለ ዶ ይብሉ እንተለው ኩላ ናይ ኣፅዋር እያ ነይራታ ሽመታ ኣፅዋር ንምሽማት እያ ነይራታ ጉዕዞ። ስለዚ እቲ ዲልስ ገይርዎ ዝበሃል ካልእ ንከምስሉ ካልእ ዲፕሎማሲ ከም ዝገበረ ንከብሉ ኢሎም እምበር ኢትስ ኦል ኣባውት ዲፈንስ ኤንድ ንዲፈንስ ዝምልከት ጉዳያት ጥራይ ገይሩ መፅኡ። ስለዚ እንታይ ኢና ንብል ዘለና እዚ ሰብ እዚ ልዑል ጥንቃቐ ዘድልዮ ኮይኑ ይስማዓኒ። ጥንቃቐ ከማንደ ይኮነ ስጉምቲ ዘድልዮ ስጉምቲ ድማ እዚ ሰብ እዚ እንድሕሪ ዕላማታቱ ኣነፂሩ ይነግረካ ኣሎ እንታይ ክገብር ናበይ ገፁ ይኸይድ ከም ዘሎ እንድሕሪ ኢና ኣለና ሚን ፒፕል ሃቭ ቱ ኤርትራሲ ስጉምቲ ክትወስዱ global security environment ኣብዚ ባዕሎም እናተጃሃሩ ይነግሩ ከምዚ ኩሉ እቲ ዝገብሮ ዝነበረ ናይ ዲፈንስ ዲልስ ነይሩ። ስለዚ ኣዘርቤጃን ዘለዋ ክትበያ ሚን ኣዘርቤጃን ኣይኮነ ሕብረት ሶቪየት ብኣካላ ክትሕግዘካ ካላ ይሰለጠን ኣሜሪካ ብኣካላን ምስ ኤውሮጳ ኮይኖም ሓጊዞምካ እውን ኣብ ኤርትራ ይሰለጠካን። ስለዚ ኣዘርቤጃን ዲ ወላ ጅንዕፍሪት ሓጊዝካ ሕጂ እውን ካብዚ ዘለካዮ ክትወፃኢ ትኽእል ኢኻ። ልዕሊ ኩሉ ድማ እቲ ኩነታት ኣብ ኣዝዩ ሴንሲቲቭ ደረጃ ስለ ዘሎ ሕጂ እዚ ንትን ኢሉ ከምዝን ገይሩ ክድሕን እያ ንብል ኢና። ንዓና ንኤርትራ ኩሉ ግዜ ማዕረ ክንደይ እቲ ብድሆታት ብዝተፈላለየ መንገዲ ክመፀና ይኽእል። ንኣብይ ኣሕመድ ቀዳማይ ኣለኹልካ ትብሎ ሃገር መን እያ? ኢማራት እያ። Listen now. AP correspondent John Gambrill, who is reporting for CNA Live from Dubai. John, reports of fresh strikes across Dubai. What's the situation on the ground where you are? Just moments before you guys came to me on air, there were a series of explosions that shook where I am in Dubai out towards the desert side, not the downtown side. Immediately after those blasts, we saw the pyrocumulus clouds in the sky that signify a missile interceptor going off. Now, we don't እንታይ ዝብል ዘሎ ኣብ ዱባይ ኣብ ዓለምና እታ ደ ሞስት ሴፍ ካንትሪ ትበሃል ትነበረት ናይትሜር ዝኾነ ወይ እውን ከቢድ ዝኾነ ፈተና ገጢምዋ ከም ዘሎ ኢና ንርኢ ዘለና። እቲ ዘጋጥማ ዘሎ ብድሆታት ድማ ብብዙሕ መለክዕ ክትሪኦ ትኽእል ኢኻ። ኣብ ብዙሕ ቦታታት ድማ ኣብ ኣገደሲ ቦታታት ትሓርማላ ኢራን። ስለምንታይ ዝያዳ ኢራን ናብ ዱባይ ኣቕኒዓ ትሓርማላ እንድሕር ኢልካ ግን ብብዙሕ መንገዲ ክትሪኦ ትኽእል ኢኻ። ፎር ኤግዛምፕል ኣብዚ ሕጂ ኣብዚ ኮመርሻል ሴክተር ዝሓርምዎ ዘለዉ ነቲ ኢንዳስትሪ ቤዝ ናይ ዱባዮም ታርጌት ዝገብርዎ ዘለዉ እዚ ኣብ ቀዳማይ መዓልቲ ዘጋጠመ ጥራይ እዩ። ኣብቲ ናይ ቱሪስቲክ ሰንተርስ ኣብቲ ናይ ሴፍ ፕሌስስ ዝበሃል 5 ስታር ሆቴልስ ገለመለ ኣዝዩ ሴፍ ካውን ትፅበዮ ንዑን ብምሉ ሃሪሞም ኣለዉ። ስለዚ ኣብዚ ስምዖም ናሲነ እውን ሪፖርት ገይሮም Abu Dhabi and Dubai, we have been seeing plumes of smoke. Dubai, we have been seeing and Dubai with plumes of smoke rising from Jebel Ali. This is the commercial area of Dubai. We have heard from state-affiliated media quoting the IRGC saying that they have just carried out a 6th wave of attacks against US bases in the Middle East. Of course, it's unclear whether this is a direct hit, intentional, or whether this is falling debris from an interception. And this is the road from Abu Dhabi to Dubai. It is usually jam-packed. You can see how clear it is at this point. People are taking the remain in shelter warning.
ሕጂ እንታይና ንርኢ ዘለና ዱባይ ብከቢድ ትህረም ኣላ ዱባይ ጥረት ኣይኮነስ ኢማራት ብዓብዩ ግን ቀንዲ ዱባይ ሻርጃ እውን ተሃሪምሎ ሻርጃ ዝበሃል ሓደ ሾፒንግ ሞል ኣው ተሃሪምሎ ኣብ ዱባይ ግን ብብዙሕ ዝተሃረመት ጀበል ዓሊ ማለት እቲ ዝዓበየ ፖርት ማለት እዩ ንሱ ተሃሪሙ ከም ዘሎ ይንገር ኢንዳስትሪያል ቤዝ ናቶም ነቲ ናይ ኢንዱስትሪ ሴክተር ኢሎም ዘውፅዎ ዝነበሩ ብዙሕ ኢንቨስትመንት ካብ ነዳዲ ወፃኢ ናብኡ ክኸዱ ኣብ ዘልሉ ዘሎ እንኳላይ ንዑ ሃሪሞሞ ከም ዘለው ስለዚ እዚ ትርእይዎ ዘለኹም ንእሽተይ ክፋል ናይ ተጋጢሙ ዘሎ እዩ ምክንያቱ ኢማራት ዝኾነ ነገር ካብዚ ዓዲ ከይወፅእ ኢላ ኣጠንቂቓ ኣላ ዝኾነ ነገር ካብዚ ሃገር ከይወፅእ ኢላ ኣጠንቂቓ ስለ ዘላ ኩሉ እቲ ዘወፅእ ዘሎ ሓበሬታ ኣዝዩ ብጥንቃቐ ዳርጋ ብመንግስታዊ መንገድታት ወይ እውን ዳርጋ ኣብ ብዙሕ ዝተደጋገሙ ዝበልዎም ጥራዮም እምበር ኣብቲ ሃገር ሓያል ዝኾነ ንኣብነት ኣብ ፖርት ናይቲ ኣብቲ ኤርፖርት ዝተኻየደ ሰብ ስለ ዝቐድሖ ገለ ክፋል ወፂኡ ክትብል ትኽእል ኢኻ ኣብቲ ፖርትታት ዝተኻየደ ኣብቲ ወደብ ዝተኻየደ ግን ኣብኡ ሰራሕተኛታት ጥራዮም ዘለው ትእዛዝ ድማ ነፍሲ ወከፍ ብቴሌፎኑ ንነፍሲ ወከፍ ሰብ መጠንቀቕታ ወፂዎ እዩ ዝኾነ ነገር ካባኻ ዝወፅእ ተረኺብና ክትሕተተላ ኢኻ ሕቶ ናይ ኢማራት ድማ ቀሊል ኣይኮነን ስለዚ እቲ ዘሎ ኩነታት ንኢማራት ኣዝዩ ከቢድ እዩ ግን ኩሉ ግዜ ግን ኣላት ግን ንኢማራት ከቢድ ክንብል ከለና ኢማራት ኣብዚ ጉዳይ እዚ ተዓዊታ እንተወፂኣ ወይ እውን እዚ ጉዳይ እዚ ዝያዳ በዚ ሕጂ ዘለዎ ጥራይ ክሳብ ሕጂ ተተንኪፈ ኣላ እዚ ንሪኦ ዘለና ንንእሽተይ ተተንኪፉ ዘሎ ምክንያቱ ኣብ ጎኒ እስራኤል እዮም ዘሎ ስለዚ እዚ ጉዳይ እዚ ብቕልል ዝበለ እንተሰጊሮሞ ክመሃሩሉ እንተዘይክኢሎም ቀሊል ክኸውን ኣይኮነን እቲ ንሳቶም ናይቲ ትዕቢት ክስምዖም ዝኽእል ኣነ ስለምንታይ ይብላ ኣለኹ ኤር ዲፈንስ ሲስተም ናትና ዝሓየለ እዩ እዮም ዝብሉ ዘሎ ብዙሓት ሚሳይላትን ድሮናትን ነመክን ኣለና ይብሉ ኣለዉ ስለዚ በዚ ቅልል ዝበለ መንገዲ ጥራይ ተሃሪሞም ድሕሪ ሓሊፉሎም ክስምዖም ዝኽእል ትዕቢት ካልእ ፀገም ክፈጥር ይኽእል ኸውን እዩ ዝብል እምነት ኣለኒ ድሓናነ ካብ ናይ ጫፍ ሒዝና ክንርኢ ብክልተ ሰለስተ መንገዲ ዝወፅእ ሓበሬታ ርኢና ክነብል ኢለ ስለዚ እዚ እውን ካልእ እዩ እቲ ኢንዱስትሪያልን ናይ ኢንዱስትሪያል ሴክተር ዝበልዎ ዝተሃረመ ቦታን እዩ ከምኡ እውን እቲ ናይ አቡዳቢ ኤርፖርት እውን ከም ዝተሃረመ ብዙሕ ቦታታት ናይ ኢማራት ተሃሪሙ ከም ዘሎ ሆቴላት ናቶም ከም ዝተሃረመ ዘርኢ ኩነታት ንርኢ ኣለና እቶም ኣብኡ ዘለው ዝብልዎ ብዙሕ ኣይተሃረመትን እስከ ንእሽተይ ክንሰምዖ እንታይ ይብላ ኣሎ continued to rise from that was quickly contained. The attacks followed US and Israeli strikes that killed Iran's supreme leader and other senior officials. The world's busiest hub for international travel. The Emirates media office said a concourse at the airport sustained minor damage that was quickly contained. However, at least 4 people were left injured due to the attacks. Yesterday, a fire also broke out near the iconic Palm Jumeirah district. Smoke was seen rising from the direction of the Fairmont The Palm Hotel. Authorities confirmed the property was damaged in a strike. Apart from the airports, Dubai's commercial port and business hub, the Jebel Ali port area, also came under attack. ከምዚ ንሪኦ ዘለና ክነዓቕ ዘይክእል ዓይነት መጥቃዕቲ ኣብ ልዕሊ ዱባይ ከም ዝተኻየደ እዮም ዝነግሩ ዘለው ስለዚ ንኢማራት ቀሊል ስጉምቲ ይኮነን እዚ ኣጋጢምዋ ዘሎ ብካልእ እውን ሓቂ ንምዝራብ ንሱዳን ንኢማራት ሓደ ትምህርቲ መፂዎም ክኸውን ይኽእል እዩ ብዙሓት ሰባት እውን ኣብ ከምኣ ይሰምሩ ኣለዉ ምክንያቱ እዚ ኣብ ልዕሊ ሱዳን ዝግበር ዘሎ ምናልባት ንሳቶም ኣብቲ ምቾት ናይ ገዛውቶምን ኣብ ዱባይን ከባብን ኮንካ ስቃይ ናይ ህዝብታት ክርዳእካ ይክእልን እዩ ሶ somebody has to feel a little bit of it ንእሽተይ ነገር ካብኡ ክስምዖም ክኽእል ኣለዎ ነቲ ጉዳይቲ ብትክክልን ብፅቡቅ መንገድን ክርድኦ እንድሕር ኮይኑ ስለዚ ምናልባት እዚ ሕጂ ንሪኦ ዘለና ክንዱ ዝኣክል ክንድትብ ሱዳንን ካልእን ዝወርዱ ዘሎ ስቃይ ዝኣክል ትምህርቲ ይረኽቡ ኣለዉ ክንብል ኣይንኽእል ኢና ግን ኣብ መንጎ እስራኤልን ኢማራትን ዘሎ ሶሊዳሪቲ ግን ክዕቢ ዝኽእል እዩ ኣብዚ ኩናት እዚ ብካልእ ሓንቲ ዘረባ ጥራይ ክውስኸልኩም እየ ከመይ ኤርትራዊ እዚኣ ጥራይ ነዚ ናይ ዓረብ ነገር ክንሰምዕ ከለና በዚኣ ጌርና ጥራይ ክንዛዝሞ ንኽእል ኢና ምክንያቱ ብዙሕ ሓበሬታ ስለ ዝወፅእ ዘሎ ኢትስ ቨሪ ዲፊካልት ንኩሉ ካፕቸር ክትገብሮ Saudi Arabia is condemning the Iranian strikes on the UAE, Bahrain, Qatar, Kuwait, and Jordan as a breach of sovereignty. Abdulaziz Al Ghashian is a senior non-resident fellow at the Gulf International Forum, and he joins us now live from the Saudi capital of Riyadh. Thank you very much for being here with us for this breaking news. Can we start with, please, how is this as a breach of sovereignty? Abdulaziz Al Ghashian is a senior non-resident. سعود عرب ኣብዚ ጉዳይ እዚ ኣመና ተቆጢዓ ከም ዘላ ዝገልጽ ሓበሬታ ብተደጋጋሚ ክንሰምዕ ፀኒሕና
سعودية دما أبلعلي قطر يكون بحرين إمارات كويت أب كلن زور رجولا بتنقال في السيتس أمانا كم زغطعن دحر كتزارب دحر مصنع حدش حبريتا دريو زلو خصم عبزي. News just into CNN about Saudi Arabia. It says that it is prepared to respond if Iran continues its retaliatory attacks. CNN international diplomatic editor Nick Robertson joins us now. What have you learned, Nick? انتاي زبل زلو سعود عرب إيران بزين هي زي قبول زخونة متقعتن حرقت إلى نابتو كينات كتأتو كم زخونة تيزنقر زلو. Oh my God. سعود عرب تفتح مزلا جيجات راي سوسايد يزبلها نزي. نفس قدلت كتفصم تدليات رايات قبر زلا مخنياتو أبيت روكو فيلا زلا هجريا سلمتاي خبز لكم زلو ناين داد بوتاناتا ني إيران it's not gonna be easy it's gonna be easy target قد محج حوتي ندادناتهم كم يجرم هاري ممنيرهم سلازي maybe this is going to be something أنا قلت إنه لناتي تيك علات النبزيا ناتي ريتو علات سلمتايكم يقبر له. Yeah, this is a really new and big step by the Crown Prince here to authorize the possibility of Saudi response if Iran attacks Saudi Arabia again. He called their attacks yesterday and in the early hours of today cowardly. He said that these attacks by Iran were cowardly because Iran knew, the Crown Prince said, Iran knew that Saudi airspace was not being used to attack Iran, and this has incensed him. There have been attacks around the capital here that have been intercepted. There was an attack near a military airfield in the north of انتاينا نسمع زلنا انتاي زبل زلو محمد بن سلمان ويون سعود عرب بزو صوت مجلس مالتيو ايران تكبر زلا ناي بحكي ناي فرحات ويون ناي زي قبول زخونه متقعت يابل على السعوديه تكبر زلا مخنياتو ايران يفلطيوم سعوديه كل ايرا كم زي فقدت زخونه يكون كاب عدا ناب ايران زخيد متقعت نخجبر كم زي فقدت يفلطيوم سلازي سلمتايكم يقبرلو اندحر بز قصيلم دما نساتهم أبتو كينات كأتويهم كأتو كم زخولي تزارب زلو كلتا تيوري سالو أناي كلتا قمتات اللو أنا بزي قمناتي مالتي سلمتاي سعودية محمد بن سلمان نزي قمقام زي كب وي نزي حساب زي كب يدل خمزلو وي نزو سانتات زي كوسن يمرز كم زلو لأنه خنردا مالتي هذا سعود عرب قد مزاب كينات زي من جمارة بمنتاي تخصص نيرا بفلاي بأمريكا كمر ما بتناي أيهوداويان لوبي جروب سعودية مس أسلام تراقب الله كاب أزار إسرائيل تخيد الله ناب قلملة تخيد الله زول كسنير وسلازي محمد بن سلمان مزناي كتبا فيجن 2030 قال جبلو زلو بإسرائيل تارجت كون أبت أجندة مثل لخنا إسرائيل كأتوز دلائي مثلاً سلازي انتقيلو من قدنا تخص أرجن أنصار إسرائيل ويوشكم زول كفلتنا يدلنيو زد ما نزي حجاب إيران زقبر زلو متكعتي حدا حبريتا وتشي خمس نبرة لنكنه نحق النتو نجزيهم قد فينا سعود عرب كلتا جزين دونالد ترامب بولك دويلو قبل على إيران سقمت نخوصت كم زحات تزغل حبريتا وتشينيرو حق النت هالودي يبلون نجزيهم قد فينا جن من البات اتنا أمريكا ميديا كنا قطهم حسيب سلزلو زتكمل تكتيك خون خلي أبزي حجز قبر زلو كوينات جن يس كتمثلي الكا كتزارب كتكلال لك بس نيران هريماتك كتكوح ما ترايز لك سلمتاي عبيتي there are bigger fish to fry blue عبيت عساتات اللغة إسرائيل اللو أمريكا اللو كالو اللو جمال كحسكي هتخيت نزال جمال قنجك إيرتراز خلاص لزي اللي كويس سجا نزال جمال تبهال أفك حسكا جمال كحسكا تم بهال إيرترا تراي تخلا أبزي ملكتكن أيت وايتكن أبزي من تبيتكن أيتم برايتكن زبهال إيرترا تراي تخلا ببوليتيكا درجة هذا حد زي يجان نواصل زخون مر سلازي سعود عرب عبزي اللي أقولداي كأتو كزللت فتنا لا يزبلانه because right now نزا فيديو خبركم كله قال كابتن كلتا عبيتي ايركرافت كاريرز نا أمريكا زي كلتا تحنتي جيرالد فورد بحال كبابي بإسرائيل أبتو ميديترانيان سي هذا بتغليت دم أبراهام لينكولن تبال أبزي كباب عمان نيرا 4 باليستيك ميسايل نا إيران نابعة توكيسو هاري موازب الحبيريتالو مالت ويت قاريب له ويت نابا غزوم 4 باليستيك ميسايل كم استقصت إيران ينقرالو so the war is getting even more dangerous more serious نيران لما we can do زي مثلا كون يزبلنايو كنقبرينا أبزبل مدمدمتا بجحمكم زلون رلنا حنتي كابزيا أبزيا زربازيا دي سمع كواغن زيا كتردوا مسكرنا أفريقيا سلا زرب زلو
We are on the front line here, and then as a result, the landscape is something that we're going to suffer from. So this is why there's going to be a lot of frustration and a lot of strikes from up with missiles to the latest reports around diplomacy going to be at play. حنتي أبزيا كريكم دليزلغو there is this حنت تيورلا زيا حج كوينات كازلا نزوم هجرات عرب زنبرون فلليات نخعصو حجز ومالو زبال زربان سمع لنا زي مالت هاي مالتيو مور حدنت نخجبرو مور نخقراربو يجبرو مالو زي مالت هاي مالتيو سعود عربن إماراتن بفلاي إمارات مرة كترم تجميرة أنا كم تعب قدني تبلقى نيشتي تراي تهريمهم كم زحجيرين يا زلنا نحن سجيرهم مو كم مهرولي يكونون جن زهرموز لو برتع زبالة مزخون حيال زخون السمبرات كقد فلهم زخل عينات مدقعتي انتقت يموهم جن انتاك خوني أنا بلا لنا بزند حرقت يمو كم مهريهم كفوريهم كسمبريهم دعلو خلو إزي حجين ريوز لنا تنكف قرف دي كونه برتع زبالة سمبرات ولا نتهاجر بولاك عني ده اللي أنا سباس لازم نبرز الله أبو جن قلت أنا جرك وصلكم عبزي زي شارت زي أبزر سلت جلس تدقاقامي كم أي مرة بكز نزل فيديو ناقبر كله أب إكسن أب كالوت سوشيال ميديا ناتخاتات كله أبديت نخجبره تحبريتنا تيسل زقدة زلغية مالت أب نورمال جزية زينا مسجبرنا نجارات أبو خلو يغير لنايو حججن أنا نتزينا خجبرنا عهاتكم ليه تستحبريتك بكم إلى كبقص كله things have already changed سلزي نزل فيديو زي أبزر إيبكم زلغو تراين تاي سمع له ناي أب إيرانسي أب إمارات انتاي تحريم اللي يقولوا له مدبر وتحضروا مدبر ناي فرنسا أبو دابي إيران حريم مهم زلو ينقروا له سلازي نزل فيديو جميرك سابزود تراي بزح نقر تغير خمس زلو بريه اللي يالله but again زي برتوكي ناس لزخونه ني إمارات هذا عبد مرتي إن خطوسد كجبرا زخل كنتات نتلو إز حجن ريوز لنا مدرخيو بحرين كم عب هوتيل ناتا تحريم له كم لما سعودية كالعك زي تحريم الله مثلاً لليون كيكون قطر كم تدقق عم تحريم الله عندكن إمارات يا تا focal point ويون عند target كوي نازل لا أبزي مدقعت تاتي بحلالو كم تري وزر لهم ناي موضة تكابز عرسز كيس جر كله أبي أحمد تونكو confidence ناتو أبي إمارات يزلو إلنا هنا سلزي عند حري إمارات بس كبيد نجر تهرم الله خوينا انتي قسم معي خلنا بلا لنا قسم بدي قد معناته قطباناي تومي زتنكفسلو قطباناتو من كنتاتنا تومي يزهرم زله سلازي حد هاجر نبعلنا تقاصله قطباناتو نتاسي غلو نكال هاجر كحجز ويون كوينات كتبابع يكلني at the same time إسرائيل شو ما أنت سبات قتيلو مالو أبز حجي برتوع متقعت دم ما يوردالو حد هاجر إيران زبال نزوم كلهم هاجرات أنواتي وردالو أنت عانت عون أنواتي وردالو we know إذا سرعة أبو زلو زمان قستي survive كجبر دي جبرون I don't know I am not sure about this good هذا نجرجن نابر هي متسألو أتنساتهم زجبروا زلو متقعتي ني إيران يحسيالو ني إمارات يحسلو نكالو هاجرات عرب يحسلو النتي مسمرنا أنت بزبلكم ناي نقدي موت أدمى حالي قوم حزام الله عند حرم راغب كسب على أبراهام لينكن كرما زخلا غينا ما نمنا أبو جزو كخيز زخل حيلي كل كونن so إسرائيل إمارات توم عندنا أبي أحمد عند راوي كوينات نغبر كتبابع وزغلو أجوها قبل وزغلو سميم نساتهم يهرم تلو ويل كابو وزعي فلي نجار جيرو فلي نجار كجبر يخيلي لنا كنجمت هين خلينا سلزي at the end of the day نزيات راي أستوعبنا كنرن نزيات راي أستوعبنا كنسمعن كنفلت إني يزدلي بزاناي سعودية غيرنا خنود داينا to the Persian Gulf, much closer to Iran. They've been repelled so far, but the Crown Prince has said that because of Iran's actions, he is putting the country, Saudi Arabia's security first, the safety of its territory, the safety of its citizens, the safety of its residents. He's putting those things first. And for that reason, he says, he is authorizing the right and the military here to respond if they are attacked by Iran. And also we heard from the foreign ministry here. ስለዚህ ብሕጂ እንተ ተሃሪሞም መልሲ ንኽቡ ነቲ ሰራዊት ናቶም ፍቓድ ክህብ ከም ዝኾነ
እቲ ወራሲ ዓራት መሐመድ ቢን ሰልማን ይዛረብ ከም ዘሎ ንሰምዕ ኣለና well the situation is not going to be easy let's go ትግራይ አካባቢ ያለው ሁኔታ በተለየ አጀንዳ ሲጠቀስ ነው የሰነበተው በተለይም ምርጫ ቦርድ በአምስት አካባቢዎች ወልቃይት ራያ አላማጣ ጠለምት እነዚህ አካባቢዎችን ከትግራይ ክልል ውጪ በሆነ መልኩ ምርጫውን እንዲያካሂዱ ለህዝብ ተወካዮች ምክር ቤት የሚል ውሳኔ ካስተላለፈና ስምረት ፓርቲም አቤቱታ አቅርቦ ፍርድ ቤት ውሳኔውን ካሳገደ በኋላ ነገሩ በጣም ተሟሙቆ ነው ያለው በተለይም የትግራይ ክልል ጊዜያዊ አስተዳደሩ ፕሬዝዳንት እንደዚሁም የዋት ምክትል ሊቀመንበር ወጥተው የሰጡት መግለጫ ነገሩን በተለየ ሁኔታ እንዲታይ ጉዳዩ ወዴት ሊያመራ ይችላል የሚለውንም ፍንጭ ያየንበት መግለጫ ነው የሰጡት በአንድም ይሁን በሌላ መግለጫው የተለያየ ትርጉም ቢሰጠውም ነገር ግን አዎንታዊ አስተዋጽኦ ወይም ደግሞ ለትግሉ በተለይ የጭቁኑ የትግራይና የአማራ ህዝብ ለሚያደርገው የጋራ ትግል እንዲሁ ተስፋን የሚሰጡ መልእክቶች ነው ከወደ መቀሌ ሲሰሙ የነበሩት በእርግጥ መንታ መልእክቶች ናቸው እንታዩ እቲ ዘረባ ዘሎ እዚ አገዳሲ ዘረባዩ ምክንያቱ ኣብ መንጎ ምሓራን ትግራይን ዘሎ ኩነታት ብፍላይ ብደረጃ ሚድያ ነቲ ብልጽግና ሚክስ ሲግናልስ ከባልዖም ኢሉ ሓንሳብ ናብ ተሓደ እናገበረ ዝገብሮ ዘሎ ገይማት ተሊድካ ሓበራዊ ግንባር ሓበራዊ ምርድዳእ ምግባር ኣዝዩ ወሳኒ ኣብ ዝኾነሉ ግዜ ብመራሕቲ ናይ ትግራይ ኣብ ዓብይ ዴሞንስትሬሽን ኣብ ዝገብርሉ ዘሎ ዝግበር ዘሎ ድምፂ ምስ ህዝቢ ምሓራ ክንበኣስ ኣይንደለና ምስ ናይ ኣምሓራ ህዝቢ ዘለና ፀገማት ብሰላማዊ መንገድን ፖለቲካዊ መንገድን ብዲስካሽንን እምበር ብቕልፅምና ብሓይሊ ዝግበር ኣይኮነን ስለዚ ምስ ኣምሓራ ከተበኣሰና ትደሊ ዘለኻ ኣይንቕበሎን ኢና ዝብልዎ ዘሎ ተስፋ ዝህብ መልእኽቲ ኢና ንሰምዕ ዘለና ይብሎ ስለዚ ድምፂ ናይ ፋኖ እዮም እዚኦም እዚ ድማ ንብልፅግና መርድእ ክኾኑ ዝኽእሉ እዮም ኃላፊ ኮሎኔል ደመቀ ዘውዱ የተናገሩት ደግሞ ለብዙዎቻችን አስደንጋጭ ነው የሆነብን ከውልቃይት ትግል ጋር ለረጅም ጊዜ አብረን ለነበርን የውልቃይት ህዝብ መብቱ መከበር አለበት ብለን ለምናምን ጭምር የኮሎኔል ደመቀ ዘውዱ የሰሞኑ ንግግር በሬ ካራጁ ይውላል እንዴት ነው ብልጽግና ተከሻን ተደግፈው ብልጽግና ቤት እየተንጎዳጎዱ የወልቃይትን ህዝብ መብት ማስከበር ይቻላል የሚል ጥያቄ በሰፊው እንዲነሳ ነው ያደረገው አሁን የክንብንቡ እየወለቀ ነው ምናልባት ከዚህ አንፃር አይደለም እንደዚሁ የምርጫ ነገር የለም የሚል መልአፍም ተቃውሞ ቦርድኑ ማየው መሳይ በመጀመሪያ ደረጃ ለሰሞኑ ግርግር ሳይ የዚህን አቶ ጌታቸው ረዳ ስምረት ፓርቲ ፍርድ ቤት ሄደ የሚለውን ዜና ሳይ አንድ በጣም የተገረምኩበት ነገር ምንድነው መሳይ የኢትዮጵያ የፍርድ ስርዓት የፍርድ ሲስተም ነው በጣም የሚያስገርም ነገር ይሄን ጉዳይ ለመፍታት ማለት ነው እና እንግዲህ ተመልከት አሁን ከሰሱ ተባለ ንምንታይም ዝዛረቡ ዘለው ነዚ ጉዳይ እዚ በዓል ጌታቸው ረዳ ዝገበርዎ ማክንሰምዕ ንዓዮም ሪያክት ዝገብሩላ ዘለው which is absolutely correct ጌታቸው ረዳ ስምዕዎ ብዚ ትግራይ ክለቅቕ ውድብ ስምረት ፀዊዑ ኣብ ጉዳይ ምዕራብ ትግራይ ዝተፈጠረ ዘይሕጋዊ ምዕባለ እውን ፈላማይ ስጉምቲ ወሲድና ኣለና ክብል ገሊጹ ብሰላማዊ ቃልሲ እምበር ብሰላማዊ ሰልፊ ዝፍታሕ ፀገም ትግራይ የለን ክብል ድማ ውድብ ስምረት ገሊጹ ኣሎ ውድብ ስምረት ቤት ምክሪ ፌደሬሽን ዘመሓላለፈ ውሳነ ዘይሕጋውን ዘይቀበሉን ተግባር ምዃኑ ነብሲ ወከፍ ትግራዋይ ክንዲ ድሌቱ ፖለቲካዊ ኣፈላላይ ይሃልዎ ኣብ ሓደ ዓንኬል ርድኢት ዓሲሉ ደው ዝበለን መርገፂኡ ዘፍለጠሉን ጉዳዩ እዚ ማለት ግን ሻዕብያ ባሒል ተቆፃፂሩ ንዘመሓድሮም ዘሎ ሰፋሕቲ ትሕዝቶ መሬት ትግራይ ዝኾኑ ገለ ክፋል ኢሮብ ጉሎ መኸዳን ታሕተያ ዲያቦን ካልእ ቋንቋ ዘየድልዮም ብዘይ ዝኾነ ይኹን ቅድመ ኩነት ለቂቑ ንኽወፅእ ብትርኢ እንቃወም እምበር ገዝሚ መስርሕ ፅምዶ ኮይኖም ንህግደፍ ሕሊፍካ ክወሃቡ ኣይንፈቅድን ኢሉ ኣብ ትግራይ ዝተኻየደን ዝካየድ ዘሎ ሰላማዊ ሰልፍን ኣብ መድረኽ ዝዳኸረሎም ዘሎ መደረ ወዲ ወረደ ይኹን ኣፍልጦ ፖለቲካዊ ውክልና ዘይብሎም ውድባት ዘዳኽርዎ ዘለዉ ግን ብጉልባብ ዘይሕጋዊ ውሳነ ቤት ምክሪ ዝተጎልበቡ ካልእ ዕላማ ውግእ ዝሓዘሉ እዮም ክብል እዩ ስምረት ኣጠንቂቑ ፕረዚደንት ግዜያዊ ምምሕዳር ትግራይ ጀነራል ታደሰ ወረደ ኣብዚ ናይ ትማሊ ዘስምዑ መደረ ብታሪክ እንተኾይኑ ትግራይ እትቕበሎ እምበር ኣሕሊፋት ትህቦ ቁራፅ መሬት ፍጹም የለን ኢልካ እንዳተጃሃርካ ንግዛእታት መሬት ትግራይ ዝኾነ ፍርቂ መሬት ኢሮብ ጉሎ መኸዳን ታሕተያ ዲያቦን ብህግደፍ ክመሓደር እንዳፈቐድካን እቲ ዘስምዖ ድስኩር ፋሉሉን ዘይፍትሓውን ሕሱር መስርሕ ፖለቲካዊ ክድምናኒ ክብል ድማ ስምረት ገሊፅዎ ኣሎ ከም ትሪእዎ ዘለኹም እዚ ካብታ ኮረሻ ናይ ብልፅግና ንክእለ ዝኾነ ይኹን ተበግሶ ይኹን መደብ ከም ዘይብሉ ኢና ንርኢ ዘለና እቲ ጽቡቕ ኣምሓራን እቶም ናይ ኣምሓራ ብፍላይ ብወገን ፋኖ ዘለውን እቲ ናይ ህወሓት ቃልስን ክልቲኦም ነዚ ኩነታት እዚ እናተረድዎን ሓበራዊ ግንባር እናገበሩን ስለ ዝኸዱ ዘለው ኣዝዩ ኣገዳሲ ክኸውን እዩ እዚ ከምዚ ኢሉ እናሃለዎ ከሎ ሓንቲ ስቶሪ ላ ኣብዚኣ ብክልተ መንገዲ ክነርእያ ኢና ምክንያቱ እሳ ሓንቲ ኣገዳሲት ነጥቢ ኮይና ዘለያ ብፍላይ ምስ ናይ ሱዳን ጉዳይ ክንሪኦ ከለና እውን this is going to be ከም ጉዳይ ናይ እዚ ሕጂ ዝረአ ዘሎ ፀገማት እውን ኣብ ዓብይ ጉዳይ ክትከይድ ትኽእል ነገር እንተላ እዚያ እያ እዚ ከዓ እንታይ እዩ ኣብ ብልፅግና ኣብ ሱዳን ዝገብሮ ዘሎ ጉዳይ
ብዙሓት በብዙሕ መንገዲ ኣፅዋራት ናብ ሱዳን ካብ ዝተፈላለዩ ሓይልታት ብኢማራት ብዝተፈላለዩ ሽጣራታት ጌራ ትእቱ ከም ዘላ እዩ ዝንገር ዘሎ ስለዚ ነዚ ነገር እዚ ብኸመይ ጠጠው ከተብሎ ትኽእል ንዝብል ድማ ብዙሕ ግምታት ይወሃበሎ ስለዚ ጀዋር ከም ዝበሎ ብልፅግና ይተሓባበር ከም ዘሎ ኣፅዋር ናብቲ ቦታ ንክኣቱ ብሓይሊ ኣየር ናቱ ገይሩ እውን ይተሓባበር ከም ዘሎ እዩ ዝነግር ስለዚ እዚ እንድሕሪ ከምኡ ዝካየድ ኣሎ ኮይኑ ፅባሕ ንግሆ ብዙሕ ነቲ ኤርላይን ንባዕሉ ኣብ ክሲ ዝእትዎ ዝኽእል እዩ ሱዳን ድማ ክሊ ኣየራ እውን ክትዓፁ ትግደደሉ ምክንያት ክህልዋ ይኽእል ኸውን እዩ ስለዚ ስ ኣብዚ ኤርትራውያን ተደጋጋሚ ዝዛረብዎ ዘለዉ ቅድሚ ሕጂ ኣብ አልጀዚራ ኣብቲ ዝሓለፈ ኩናት ናይ ትግራይ እቲ መንግስቲ እቲ ኤርላይንስ ንወታደራዊ ዕላማ ይሰርሕ ከም ዝነበረ ጭብጢ ነይሩ እዩ ሕጂ እውን እንተኾነ እንድሕሪ እዚ ዝበሃል ዘለዎ ሓቅነት ኣለዎ ኮይኑ ሱዳን ክሊ ኣየራ ነዚ ኤርላይን እዚ ክትዓፅዎ ትኽእል ትኸውን ምክንያቱ መጀመርያ ኣብ ብዙሕ ገበናት እውን ክኣቱ ዝኽእል ኢትዮጵያን ኤርላይንስ ምክንያቱ ንወታደራዊ ዕላማ ክጥቀመሉ ሲቪላዊ ኤርላይን ኣይፍቀድን እዩ ስለዚ ነብሱ ዝካለ ገዳታት ክወርዶ ዝኽእል እዩ ካልኦት ኤርላይንስ እውን እናተጠቀመት ኢማራት ኣብ ጉዳይ ናይ ሱዳን ብዙሕ ነገር ትገብር ከም ዘላ እውን ኣብዚ ካልእ ናይ ሱዳን መፅሄት ናይ ፈረንሳ ተቂሱ ዘውፅኦ ሓበሬታ ነይሩ እታ ናይ ጀዋር ተመሊስና ክንሪኣ ከለና ክሳብ ክንደይ ኣብዚ ጉዳይ እዚ ተሳቲፎም ከም ዘለዉ ብኢትዮጵያን ኤርላይንስ ናብ ጫድ ኣብ ምብፅፃሕ ዝተገበረ ብጭብጢ ዝተሰነየ ሓበሬታታት እዩ ዝህብ ዘሎ እዚ ንባዕሉ ከም ኢትዮጵያዊ ንዑ ክፀልዎ ዝኽእል ግን ሓቅነት ሒዝካ ትቃለስ ዘለካ ድማ ፅባሕ ንግሆ ሓቂ ዘድሕነካ ስለዚ ብልፅግና ብዙሕ ፈተናታት ይመፀሎ ኢትዮጵያ ኣብ ብዙሕ ሽግር ኣላ ምስ ኤርትራ ኣብዚ ቀርኒ ኣፍሪካ ንሳ ዘይትጥቕጥቆ ንሳ ዘይትትንክፎ ሃገር የላን እዚ ኩሉ ድማ ተኣኪቡ ተደሚሩ ሕሳብ ብሓደ ክመፆም ከም ዝኽእል ምግምጋም የድሊ ስለዚ እዚኣ እውን ኣስተብሂልና ክንሪኣ እንተንኽእል ፅቡቅ ኮይኑ ይስምዓኒ ቀፂልና ካብኡ እንታይ ከሪአኩም ደልየ ኣለኹ ኣብዚ ለንቀነ ብዛዕባ ፅምዶ ዝበሃል ዘሎ እስከ ንስማዕ ከም ጣሓሰ ምሲልካ ምቕራብ እዩ ናይ ህዝብታት ርክብ ብፍፁም ሕገ መንግስታዊ ጥሕሰት ክህልዎ ይኽእል እዚ ኣብ መንጎ ትግራይን ኤርትራን ክኸውን ከሎ ሕገ መንግስታዊ ጥሕሰት ዝኾነሉ ኣብ ሞያሌ ዘሎ ህዝቢ ምስ ኬንያ ክራኸብ ከሎ ዘይኾነሉ ኣብ ናይ ኢትዮጵያ ሶማልያ ዘሎ እንትራኸብ ሕገ መንግስታዊ ጥሕሰት ዘይኾነሉ ብኣንፈት መተማ ዘሎ ርክብ እንትፍፀም ሕገ መንግስታዊ ጥሕሰት ዘይኾነሉ ኣብ መንጎ ህዝቢ ትግራይን ህዝቢ ኤርትራን ዝህሉ ርክብ ግን ሕገ መንግስታዊ ጥሕሰት ዝኾነሉ ምክንያት የለን እዚ እውን መቐፀልታ ትእከይ ተግባር ተዘይኮይኑ ማይ ዝቋፅር ምክንያት ኣይኮነን እዚ ሓደ ነገር ኮይኑ ብሱር ሕገ መንግስቲ ኢትዮጵያ ህዝቢ ዘይተጣሓሰ ኮይኑ እዩ ዋና ነገር ሕገ መንግስቲ ኢትዮጵያ ዝተጣሒሱስ ተዳሂኑስ ናብ ዝኾነ ውዕል ደይብና ናብ ዝነበሮ ንክምለስ ስታትስኮ አንተ ክኽበር ተፈራሪምና ኢና ክሳብ ሕዚ ተጣሒሱ ዘለና ናይ ኢትዮጵያ ሕገ መንግስቲ ክሳብ ሕዚ ትግራይ ኣካል ኢትዮጵያ ከግብር ዝኽእል ፖለቲካዊ ውሳነታት ኣይተወሰነን እዚ እውን ተዓመቱ ከዕሽወኩም ዝዓይነቱ ናይ መከራኸርነት እዩ ካሊእ ትማሊ ወያነን ሻዕብያን ዘሰኣኑና በሪ ባሕሪ ነምልሰሉ ህዝቢ እዩ ዝብል ተረኺ እዚ ብቐንድነቱ ናብ ትግራይ ዘቕናዕ ዘይኮነስ ናብ ካልኦት ዓድታት እዩ ንሕና ታሪኻዊ ሕጋዊ ብዙሕ ነገር እዮም ዝጠቃቕሰው እንተልይዎም ክቕፅሉ ይኽእል እዩ እንድሕሪ ተመሊስና ሎሚ ዘርዚርካ ኣይኮነን ዓመታት ፅሒፍካ ተሪኽካ እውን ይውድአን ብዝኾነ ናብቲ ናይ ሎሚ ዝምልከተና ጉዳይ ንምእታውና ዘለናዮ ኩነታት መልዓል ገይረ ሓሳብ ንምሃብ ዘይተርፍ ነገር ዘይተርፈና ነገር ካብ ወፃኢ ዘይኽወነሉ ኩነታት ገጢሙና ኣሎ ንዙይ ፍርሕ ትብዕና ኢልካ ዝግበር ቃልሲ እውን ዋጋ ከኽፍል ስለ ዝኽእል ብድፍረት ከምዚ ኮይንካ ንምዝርራብ ምብቃዕ እውን ሓደ ናይቱ ርክብን ናይቱ ፅምዶን ዝደልዮ ወቕታዊ ጉዳይ እዩ ዝብል እምነት ኣለኒ ካብ ምጋስ ርክብ ህዝቢ ኤርትራን ህዝቢ ትግራይን ሓደ ዝተፈጠረ ኣይኮነን ከምዚ ዝተባሃለ ማእኸል ዝኾነ ዝተቋረፀ ነገር ነይሩ ነገራት ክልቲኦም ህዝብታት ከኣቱ ተገይሩ ማእኸልና ብዙሕ
ከም ንሪኦ ዘለና እቶም ንፅምዶ ብትክክለኛ መንፈሱ ዝተረድዎ ኣብ ቅድሚት መፅኦም ምስቲ ህዝቢ ዝገብርዎ ዘለዉ ብወገን ኤርትራ እኳ ብቀደሙ እቲ ፅምዶ ካብ ዝብገስ ኣብቲ ከፊሉ ኣብቲ መጀመሪኡ ዝነበረ ሓደ ሓደ ሕርክራክ ገዲፍካ ዝበፅሐ ህዝቢ ቀልጢፉ ዝረዓመሉ ኣርእሲ ስለ ዝነበረ ክሳብ ክንዱ ከቢድካ ክረአ ዝኽእል ኣይኮነን ብሓፈሻ ናይ ብሓቂ እቲ ፅምዶ ብብሱላ ሰባት ክምራሕ እሞ ህዝቢ ኤርትራን ህዝቢ ትግራይን ልክዕ ከምቲ ህዝቢ ኤርትራን ህዝቢ ሱዳንን ከምኡ ድማ እታ ኢትዮጵያ ትበሃል ሃገር ኢትዮጵያ ኢልካ ክትዛረብ ኣብ ህዝቢ ደረጃ የለን ስለዚ ትዘሎ ትግራይ ኣምሓራ ዓፋር ናበለይ ንዓና ካሶም እዮም ቶም መዳውብትና እዚኦም ህዝቢ ዝግበር ናይ ህዝቢ ርክብ ድማ ነቲ ዝነበረ ምትእስሳራት ኣሕይል ካጥራዩ ሰላም ክመፅእ ዝኽእል ግራስ ሩት ናይ ሰላም ካብ ሰላም ዝብገስ ድማ በዚ ዝመፅእ ዝብል ርእይቶ ኣለና እዚ ኩሉ ናይ ፅምዶ ሰላምን ፅቡቕ ጉዕዞን ኣመና ዘቆጥዖም ተዋሳእቲ ናይ ፖለቲካ ድማ ስምዑ ዝረግምዋ ገለገለ ኣሕዋትና ኣለዉ እዮም ኣብዚ ናይ ወላ ፅምዶ ዘለዎ ብቀፃሊ ሰማዕ ኣብ ሕቆ ትግራዋይ ኮንካ እንታይ ሕቆ ኣለካ ነደ ትግራይ ከተድሕን ዘይከኣልካስ ሕቆ ንኤርትራ ከዓ ክህልወካ ስቡር እንታይ ሕቆ ኣለካ ንስኻ ህዝቢ ኤርትራ ኣብ ሕቆ ክንኣቱ ንደሊ ንሕና ከም ትሪእዎ ዘለኹም ኣይሶምን ኣይ ሳልስቲ ፅልኢ ንምፍራስ ጅንፍሪት ንምግባር ተባሂሉ ዘይተፈከረ ኣይኮነን ነቶም ኤርትራ ሃገርያ ህዝቢ ኤርትራን ሃገር ኤርትራን ነፍሶም ዝኽኣሉ እዮም ትግራይ ክልል እዩ ህዝቢ እዩ ኣካል ናይ ኢትዮጵያ እዩ ስለዚ ደባሊቕካ ክትሕውሶ ምፍታን ዘይኮነ እቲ ፖለቲካ ንንፁርነት ሒዙ ተጋሩ ከም ክልል ድዮም ሃገር ድዮም ክኾኑ ዝኽእሉ ከምኡ ግን ከምታ ክልሎም ካልእ ናይ ምስፍሕፋሕ ይኹን ኣጀንዳ ገለ መለክዒ ዘይብሉ ትግራይ እያ ከምዛ ዘለካ ተቐቢልካ ምስ ኤርትራ ክትሰርሕ ኣለዋ እምበር እዚ ሓዋዊስካ ክልቲኡ ዶብ ዘይብሉ ጅንፍሪት ዝበሃል ዝነበረ ኣይቀበልኒ ስለ ዝበልና ፀረ ተጋሩ ተባሂልና ብዙሕ እዩ ዝውረ ነይሩ ብዙሕ እዩ ዝህደድ ነይሩ ለካስ እቶም ፀላእትስ ባዕሎም ምዃኖም ትፈልጥ ኣነ ቀደም እውን ከምኡ ብል ነይረ ኣነ ኣብ ልዕሊ ተጋሩ ፅልላካ እንታይ ገይሮምና ኣብታይ ረኺበዮም ክፀልኦም ዝኽእል ተጋሩ ኣነ ኣብ ከረን ተወሊደ ኣብ ከረን ተወሊደ ኣብ ከረን ድሕሪ ዓብየ ኮይነ ምስ ተጋሩ ዘራኽበና እዚ ውሑድ እዩ ስለዚ ንተጋሩ ክፅዕሎም ኣይክእልኒ ሰብ ኮ ዝፅዕሎ እኮ ገለ ምክንያት ክህልወካ ኣለዎ ስቂልካ ኣብዚ ምክንያት ኣይፅዕሎና ኣነ ናይ ውልቀ ስለዚ ዝበዝሕ ህዝቢ በዓል እዚ ከንታይ ይብሉ ነይሮም እቶም ሰብ መታሕት ንተጋሩ ይፈትዎም እዩ እዚ ንኤርትራውያን ንምምቕቓል ዝጥቀመሉ ዝነበረ ኣጀንዳ እምበር ኣብ ኤርትራውያን ሱር ዝሰደደ ፅልኢ ናይ ክስቶ ወይ ናይ ክስቶ ኣሎ ማለት ኣይኮነን ስለዚ ምንነ ወኬን ኪኖ ሓፁር ኢና ንብሎም ትማልቲ ጅንጅኖም ኢልካ እዛ መልሓሶም ክሳዕ ክንደያ ትቀያየር ኣይዶኖ ናይ መወዳእታ Arayara mushiririza aita zendo kemobwale arayara mushiririza araya kuchuindukira ሄኖክ ረይዎ ታናይ መርሓዊ ብቀዳማይ ዝነበረት ሄኖክ ደጊምዋ ሎሚ ዋዳዳዳዳዳዳዳ ረይዎ ስግር ድቕድቕ ማለት እዩ ዋ this is amazing man ቱርዲ ሩዋንዳ ኢና ንርኢ ዘለና ሄኖክ መበል ቀዳማይ ኮይናት እዩ ብዓብዩ ሃገራዊት ጋንታ ከምቲ ዝደለየቶ ዓወታት ረኺባ ክንብል ኣይንኽእልና ግን ሄይ ኩሉ ግዜ ዓወት ዝበሃል የለን እዚኣ ግን ዓወት እያ ናይ መድረክ ዓወት ከምኡ ድማ ቀጠልያ ማልያ ተዓዊቱ 2-3 ግዜ ብጫ ወሲዱ እንተነይሩ ሕጂ ድማ ቅያር ቀጠልያ ፐርፌክት ስለዚ ሄኖክ ከምኡ ድማ ሃገራዊት ጋንታ ኤርትራ እንኳዕ ብዓኩም እንኳዕ ነዚ ረኣኹም ብኣኹም ኮሪዕና ኢና ወትሩ ምስ ኮራዕና ኢና ክንብል ንደሊ ከም ትሪእዎ ዘለኹም ኣብዚ እውን ካልኦት ሃገራዊት ጋንታታት እውን ኣባላት ሃገራዊት ጋንታ ካልኦት ዝኣተዉ ክሪኢኹም ነርኩም እስከ ክደግመልኩም ኣብዚ እውን ብካልእ ሰሪሖማ ነይሮም ንእሽተይ ከተስተማቕርዋ ካብዚኣ ድማ እቲ ኣብ መጀመርያ ክሃድሙ ከለዉ ድዩ ዋላ የስ ካብቲ መፅኡ ነቲ ዝሃድም ዝነበረ ሒዙ ዋው ናይ ብሓቂ ፅቡቕ ስራሕ ስለዚ ኣብዚ ነቶም ጋንታ እውን ክብሪ ክንህብ ሃገራዊት ጋንታ ኤርትራ ኣገናዕ ክንብላኩም ንደሊ ምክንያቱ ሓደ ሰብ ስለተዓወተ ጥራይ ኣይኮነ ከምዛ ትሪእዋ ዘለኹም ሃገራዊት ጋንታና ከም ብሃገር ደረጃ እውን ኣብቲ ቅድሚት ንህሉ ንኸውን ኢና ምናልባት ቀዳማይ እውን ክንኸውን ንኽእል ኢና እቲ ፀብፃባይ ራኾን ሕጂ ነዛ ቪድዮ ክውድእ ከለኹ እዮም ቲም ናተይ ሰዲዶምለይ ስለዚ ሄኖክ እንኳዕ ኣብ ዝብቃዓካ እንኳዕ ሓጎሰካ ክብሎ ይደሊ ናይ ብሓቂ ብፍላይ ብከምዚ መንገዲ ዝውዳእ ዓወት ድማ ደስ እዩ ዝብለና ናብዚ ብሽክሌታ ዝበሃል በዚ መንገዲ ዝክውዳእ ከሎ ጥራይ እዩ ስምዒትካ ዝተናኽፍ ከምዚ ኣብ ኬንያ ተመሳሳሊ መርሃዊ ቅዱስ ዝገበራ ኢና ሪኢና ነርና ስለዚ ኮንግራቹሌሽንስ ሃገራዊት ጋንታ ኤርትራ ብኣኹም ኮሪዕና መኩራዓቲ ዝኾንኩም ኢኹም ኣታኩዕለይ ንሄኖክ ድማ እንኳዕ ነዚያ እውን ኣርኣያካ ይብሎም ግን ናይ ሄኖክ ስራሕ ጥራይ ኣይኮነን ብምልኣታ
ትግራይ ጋንታ ድማ ኣገና ክንብለኩም ንደሊ ንኤርትራ ኩሉ ግዜ ምሰኽራኩም ማይኹም ናትኩም ኣብ ካልኦት ይስገር ጥራይና ክንብል ንደሊ ናይ ብሓቂ ደስ ዘብል ውፅኢት ናይ ሎማ ርሳብ ዝኹድየ ላይ ግበሩ ሸር ግበሩ ሪቶኹምን ሓሳብኩም እንግረፍ እናበልኩ ምዝያ ደርፎ ገትፈኩም